እግዚኣብሔር ኣምላኽ ዝተመስገነ ይኹን። ኣሜን። ሃሌሉያ። ክብሪ ንስሙ ይኹን። እንኳዕ ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ይመስገን። እስኪ ሃሌሉያ፣ እግዚኣብሔር ይመስገን። ተጸልዩ እንድዩ። ሕጂ ንእሽተይ ሓጻር ከምቲ ኩሉ ግዜ እንገብሮ ቃል ኣምላኽ ኣንቢብና ጸሊና ንእሽተይ ክንጅምር ኢና። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ እግዚኣብሔር ዝዛረበና ነገር ኣለዎ። ክብሪ ንስሙ ይኹን። እስኪ ካብ ዘለናዮ ሓፍ ኢልና ንክብሪ ጎይታ ንቃሉ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ካብ ዘላለም ንዘላለም ህያው እዩ። ሃሌሉያ። እምበኣር ከም ቃሉ እስከ ብሽም ኢየሱስ ከንብቦ እየ። እግዚኣብሔር ይመስገን። ሃሌሉያ። ወዳጄ፣ መዓሙቕ ሃብቲ ኣምላኽን ጥበቡን ፍልጠቱን፣ ከመይ ዘይምርመር ኮታ እዩ ፍርዱ። ክንደይ ብኣሰኣሰር ዘይርከብ እዩ መገዱ። ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ኸ ዘማኸሮ? መን ከ እዩ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ፣ ብእኡን ንእኡን ድማ እዩ እሞ፣ ንእኡ ንዘላለም ክብሪ ይኹኖ። ኣሜን። ቅዱስ እግዚኣብሔር፣ ብጎይታ ብየሱስ ስም ግዜና ንዓኻ ነረክበካ ኣሎና። ንስኻ ብቓልካ ሰልጥን። ህላውነት ካብዚ ቤት እዚ ይገለጽ፣ መመሊሱ ይገለጽ። ኩሉ ዝቃወመና ዘበለ ድማ ብሽም የሱስ ንኣስሮ ኣለና። ንስኻ በይንኻ ተረአ። ኣምልኾን ውዳሴን ንዓኻ ንበይንኻ ጥራይ ይኹን ብወድኻ ብየሱስ ስም። ኣሜን፣ ኣሜን። እግዚኣብሔር ይባርክኩም። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ገሪምኩም ክኸውን መቸም ተስፋ ገብር። ገሪምኩም ምሽ ዶ? ተገሪምኩም ክትኮኑ ተስፋ ገብር። ምኽንያቱ እዚ ሕጂ ክጽለ ዝጸንሐን ክዝመር ዝጸንሐን እዚ ዘንበብናዮ ቃልን ሓደ እዩ። ሓቀይ? ብሓንሳብ ለጊቡ እዩ ዝኸይድ። ምኽንያቱ ብዛዕባ ክብሪ ኣምላኽ ኢና ክንዛረብ ውዒልና፣ ብኡ ኢና ክንጽሊ ውዒልና፣ ብኡ ኢና ኸዓ ንዝምር ጸኒሕና። ሕጂ እውን መራሒ ሓውና ብኡ እዩ ክጽሊ ጸኒሑ። እግዚኣብሔር ኣምላኽ ዝተመስገነ ይኹን። ኣብ ልበይ ዝጸንሐ ቃል ከኣ ንሱ እዩ። ክብሪ ንኣምላኽ ይኹን። እምበኣር እዛ ሎማዓንቲ ዘንበብኩልኩም ጥቕሲ ኣበይ ትርከብ መሲልኩም? ኣብ ሮሜ 11:33 እያ ትርከብ። እግዚኣብሔር ይመስገን። ካብ 33 ክሳብ 36 ዘሎ እየ ከንብብ ጸኒሐ። ክብሪ ንኣምላኽ ይኹን። ኣብዚ ጳውሎስ ናይ ሮሜ መልእኽቲ ንፈልጣ ኢና፣ ዝበዝሐ ብዛዕባ ወንጌል ድሕሪኡ ከመይ ኢሉ ካብ ሕጊ ደሓር እውን ናብቲ ናይ ጸጋ ህይወት ከም ዝኣተወ፣ ክንዲ ምንታይ ከም ዘሕለፈ፣ ብዛዕባ ምድሓን ብሓፈሻ ካበይ ናበይ ከም እተሳገርና እያ ትነግረና። እግዚኣብሔር ይመስገን። ግን ኣብ ሮሜ 11 ብፍላይ ጳውሎስ ብዛዕባ ሓደ ነገር እዩ ዝዛረብ፣ እታ ብምልእታ ምዕራፍ፣ ምኽንያቱ ቁንጭል ኣቢልና ተተዛሪብናሲ ታሽሙ ከይኮነና፣ ከምዚ ናብ ዝደለናዮ ከይንጠውዮ ወይ ከዓ ሓሳብና እውን ከይሰራረቕ። ሮሜ 11 እንድሕር ርኢኹማ ጽሙቕ ኣቢለ ክነግረኩም። ግን ጳውሎስ ብዛዕባ ኣይሁዳውያን ዘለዎም ዝተዋህቦም ነገርን ንጀንታይልስ ወይ ከዓ ንኣህዛብ ዝተዋህበ ነገርን እዩ ዝዛረብ፣ ንክልቲኦም እናወዳደረ ማለት እዩ። ኣብኡ ክዛረብ ከሎ ድማ እቲ ሓሳብ ኣምላኽ እናገለጾ ክኸይድ ጸኒሑስ ሽዑ እንታይ ይብል? እቶም ኣይሁዳውያን ነቲ ንዕኦም ዝተባህለ ነገር ካብ ዘይምቕባሎም ዝተላዕለ፣ እቲ ንዕኦም ተሓሲቡ ዝመጸ ነገርሲ ብሰንኪ ዘይምእዛዞም ንመን ንበረኸት ኮይኑ? ንኣህዛብ ንበረኸት ኮይኑ፣ ንዓይን ንዓኹምን ማለት እዩ። ነቶም ኣብ ቅድሚ ኣምላኽ ወይ ከዓ ኣብቲ ቀደም እዋን ተስፋ ዘይነበሮም ወይ ከዓ ዘይተባህለሎም ዝነበረ ንዓኣቶም ንምድሓን ኮይኑ ኢሉ። ሕጂ ብዛዕባኡ ክዛረብ ከሎ ከዓ እንታይ ኢሉ ሽዕኡ? እስኻ ኣብቲ ጉንዲ ተተኺልካ ዘለኻ፣ ሕጂ ጨንፈር ኮንካ ዘለኻ ሲ፣ ንሳቶም ስለ ዝተሰብሩ ንስኻ ኣብኡ ኮንካስ ኣይትመካሕ። እንታይ ደኣ ንዓኻ እውን ንዓኣቶም ካብ ዘይነሓፎም ሲ፣ ንስኻ ኸዓ ኣብ ዘይምእዛዝ ተኣቲኻ ንዓኻ እውን ኣይንሕፈካን እዩ ኢሉ ሓይሊ ኣምላኽ ይገልጽ። ብድሕሪኡ ክገልጽ ከሎ ግን እዚ ኣብዚኣ ነገር እዚኣ ግን ኣብታ መበል 33 ነታ ምዕራፍ ክድምድማ ከሎ እንታይ ኢሉ ጽሒፉ ኣሎ? ወዳጄ ኢሉ ጀሚሩ። እዚ ኩሉ ነገር ክገልጽ ጸኒሑ ወዳጄ ኢሉ ጀሚሩ። ኣብዚ እንታይ ንርዳእ መሲልኩም? ኣነ ከስተብህሎ ከለኹ ሲ እንታይ ይመጺኒ? ሓደ ንምግላጹ ዘሸግረካ ነገር፣ ሓድሽ ነገር ምስ ረኣኻ፣ ሽዑ ኢኻ እስከ በየናይ ክጅምሮ፣ ክንዲ ምንታይ እዩ ስፍሓቱ፣ ምግፍሑ፣ ምንውሑ፣ ዕምቆቱ፣ ኩሉ ስፍሓቱ ንክትገልጾ ከሸግረካ ምስ ጀመረ፣ ሽዑ ኢኻ ወዳጄ ትብል ትጅምር። ሕጂ ኣብቲ እንግሊሽ ከምዚ ዝብሎ ኦ ኢሉ እዩ ዝገልጻ። ነዚኣ ኦ ጥራሕ እዩ ዝብላ። ምኽንያቱ ብጣዕሚ እታ ኦ ሲ ነዋሕ እያ፣ መወዳእታ የብላን። ሕጂ ረኣይዎ እሞ ጳውሎስ እቲ ሳልሳይ ሰማይ ብመንፈሳዊ ነገር ኣብ ሳልሳይ ሰማይ ምግላጽ ኣምላኽ ዝበጽሐ ሰብ ኣብዚኣ ምስ በጽሐ ግን ወዳጄ ኢሉ ጀሚሩ። ሕጂ ከመይ ኮይኑ ይስምዓካ መሲልኩም? ከምዚ ኣብ ንእሽተይ ዕቋር ማይ ዝጸንሐ እሞ ሽዑ ልዕል ኣቢሎም ኣብ ውቅያኖስ ደርበይዎም። ሽዑስ ነታ ዕቋር ማይ ክሪኣ ጸኒሑ ዝያዳ ዓቕመይ ዓቕሚ ነብሰይ ኢሉ ክሓስብ ጸኒሑስ ደሓር ግን ኣብ ውቅያኖስ ምስ ደርበይዎ ክንዲ ምንታይ ዳ እዩ እቲ ዕምቆቱ ከተርክቦ ዘይትኽእል፣ ክንዲ ምንታይ ዳ እዩ እቲ ምንውሑ ክረአ ዘይክእል፣ ክንዲ ምንታይ ዳ እዩ እቲ ስፍሓቱ ንክገልጾ ደሸገሮ ይመስል። ሕጂ ከመይ እዩ እግዚኣብሄር ካብ ሓደ ምግላጽ ናብ ሓደ ምግላጽ ኣሳጊርዎ። ንኹላትና ድማ ይሳጊርና። እግዚኣብሄር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። ምኽንያቱ እግዚኣብሄር እዚ ነገር እዚ ንጳውሎስ ዝገለጸሉ ንሱ ክጽሕፎ እሞ ብመንፈስ ቅዱስ ድማ ናብ ኩላትና ክሓልፍ እዩ። እግዚኣብሄር ኣምላኽ ዝተመስገነ ይኹን። ሕጂ ጳውሎስ ከመይ ኮይኑ ተራእይኒ ንዓይ? ከምዚ ሓደ ንእሽተይ እንታይ እያ ትብል ሓንቲ ምሽ ዋዛ ነይራ፣ ትዝክርዋ ኢኹም ምሽ? እታ ዋዛ ከምዚ ኩሎም እንስሳታት ሲ ናብ ሲነማ ኣትዮም፣ ሓቀ ግን ፊልም ክርኢ ኢሎም ኣትዮም፣ ዝክርዋ እንዲኹም እዚኣ፣ ናብ ሲነማ ኣትዮም። ሕጂ ዕላል እዩ። ሲነማ ኣትዮም እኳ ርኢና ኣይንፈልጥን፣ ግን የግዳስ ኣትዮም። ሕጂ ደሓር ግን እንታይ ገይሩ? ኣንጭዋ ስግልብጥ ኢላ ንሓርማዝ እንታይ ኢላቶ? ከልኪለክ። ሕጂሲ ንሕና ድማ ኣብዚ ድማ እቲ ወዳጀ ክበሃል ክብል ከሎስ ካብቲ ምድቃቑ ዝተላዕለ ንሱሲ ነቲ ሓሳብ ኣምላኽ ካብ ምግፍሑ ዝተላዕለስ ንክገልጾስ ኣሸጊርዎ ክብል ኢለ። እግዚኣብሔር ኣምላኽ ዝተመስገነ ይኹን። ክግለጽ ዘይክእል ነገር እዩ። ብዛዕባ እንታይ እዩ ዝድነቕ ዘሎ እንድሕር ኢልና ግን ኣብዚአን ጠቒስወን ስለ ዘሎ ሓደ ብሓደ ክንርእየን ኢና። ኣምላኽ ይመስገን። ምኽንያቱ እግዚኣብሔር ሰናይ እዩ። እዚ ቃል እዚ ዕላማ ኣለዎ። ብምድብ ግዜኡ ዝመፀሉ ዘሎ ድማ ንምንታይ እዩ? ንምስጋር እዩ ኩሉ ግዜ። እግዚኣብሔር ኣምላኽ ዝተመስገነ ይኹን። ኣብ ሓደ ነገር ተደሪትና ወይ ኣብ ሓደ ቦታ ጥራይ ኮፍ ኢልና ብዛዕባ ኣምላኽነት ኣምላኽ ከይተረዳእና ክንሓልፍ ወይ እውን ከምቲ ዝሓሰብናዮ ጥራይ ወይ ከዓ በቲ ንሪኦ ጥራይ ወይ በቲ ንሰምዖ ጥራይ ወይ ከዓ በተን ገለ ቁሩብ ነገራት ኣብ ቅድሜና ዝተፈጸማ ነገራት ጥራይ ተደሪትና ምእንቲ ከይንነብር እዚ ቃል እዚ ተጻሒፉ ኣሎ። እግዚኣብሔር ይመስገን። ንዓይን ንዓኻትኩምን ማለት እዩ። ኣምላኽ ይመስገን። ኣምላኽ ዝተመስገነ ይኹን። ሕጂ እታ ቀዳመይቲ ተዛሪቡላ ዘሎ ጳውሎስ፣ እታ ቀዳመይቲ እንታይ እያ? ብዛዕባ ሃብቲ ኣምላኽ እዩ ተዛሪቡ ዘሎ። ምሽ ዶ? መዓሙቕ ሃብቲ ኣምላኽን ኢሉ ኣሎ ምሽ? እታ ቀዳመይቲ ሃብቲ ኣምላኽ እዩ ተዛሪቡ ዘሎ። እቲ ካብ መጀመርታ ክስረት ከሎ፣ ዝኾነ ይኹን ክስረት ከሎ፣ ካብ መጀመርታ ፍጥረት ዘበለ ብምሉኡ ክስረት ከሎ ብቓሉ ይኹን ኢሉ ዝሰረተ ኣምላኽ ሃብቱ መዐቀኒ ኣለዎ ዶ ትብሉ? ብምሉኡ እዚ ንሕና ንሪኦ ዘለና ሲ ንሪኦ ንሰምዖ ዋላ እውን ዘይረኣናዮ ዘይዳሃሰስናዮ ዘይበጻሕናዮ ክንረኽቦ እውን ዘይከኣልና ብመዐቀኒ ናይ ኣእምሮና እውን ክንበጽሖ ዘይንኽእል ሃብቲ ናይ ኣምላኽ እንታይ እዩ? መወዳእታ ዘይብሉ ምዃን እዩ። ኣምላኽካ ሃብታም እዩ። ኣምላኽና ሃብታም እዩ። እቲ ንዓና ኣቦ ዝኾነና ኣቦ ሃብታም እዩ። እዞም ኣብ ዓለም ዘለዉ ትሪልዮን ኳትሪልዮን ዋላ ገለ መለ ይሃልዎም ምስቲ ናቱ ሃብቲ ኣይወዳደርን እዩ። ብስጋ ጥራይ ኣይኮነን፣ ብንብረት፣ ብገዛ፣ ብዘለዎ ሃብቲ፣ በቲ ኣብ ውሽጢ ዘሎ በረኸት ጥራሕ ከ ኣይኮነን። ብጸጋ፣ በቲ መንፈሳዊ ውህበት፣ በቲ ዕቤት፣ ብኹሉ ነገር እዩ። ብኽብሪ ከይተረፈ ከም ናቱ ክብሪ ዘለዎ ዝኾነ ይኹን ፍጡር የለን። ኣምላኽ እየ ዝብል ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እዚ መወዳእታ ዘይብሉ ሃብቲ ዘለዎ ኣምላኽ ሲ ብዛዕባ ጳውሎስ ብዛዕባ ሃብቱ ክድነቕ ጀሚሩ። ኣምላኽ ይመስገን። ንሕና እውን ንድነቕ ኢና። እግዚኣብሔር ይመስገን። ምኽንያቱ ሕጂ ኩላትና እንታይ ኢና ክንገብር ዘለና? እናስተንተና ኢና ክንሓስቦ፣ ክንሰምዕ ዘለና እቲ ቃል። ምኽንያቱ እስኪ ንሕና እሞ በቲ ዘለና በረኸታት ገለመለ ምጉርምራም ምምራር ወይ ከ እዚኣ ዘላትኒ እዚኣ ዘላትኒ ምውድዳር ኣብ መንጎ ገለመለ እሞ ንግደፎ። እቲ ንሕና ሒዝናዮ ዘለና ንዓኻሲ ንዓኽስ ወደይ ጓለይ ኢልካ ዘሎሲ ውሉዱ ንኽትከውን ዝሓረየካ ኣምላኽሲ መወዳእታ ዘይብሉ ሃብቲ እዩ ዘለዎ። ኣሜን። እዚ ድማ ኸውርሰካሲ ሓሪካ እዩ። ኣሜን። ብሕርየት ምእንቲ ክኸውን እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣሜን። ኣዝዩ ብዙሕ ነገራት ካብ ምዃኑ ዝተላዕለ ምናልባት ግዜ ከይውሕደና ናበይ ክኸይድ እየ መሲልኩም? ሮሜ 10 ክኸይድ። እግዚኣብሔር ኣምላኽ ዝተመስገነ ይኹን። ኣብኡ ጠቒሱ ስለ ዘሎ ሮሜ 10:12 ከምዚ ይብለና። እግዚኣብሔር ኣምላኽ ዝተመስገነ ይኹን። ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ክጽውዕ ማለት ዝውከሎ ወይ ከዓ ንዕኡ ሲ መድሓኒ ከም ምዃኑ ኣሚኑ፣ ምድሓን ካብኡ ጥራይ ከም ዝመጽእ ተኣሚኑ ዝጽውዖ ማለት እዩ። ካልእ ኩሉ ነገር ኣብ ቅድሜኻ እንከሎ ግን ብጀካ እግዚኣብሔር ካልእ ዘድሕን ስለ ዘየለ እግዚኣብሔር እዩ መድሓኒ ኢልካ ክትጽውዖ ከለኻ ማለት እዩ። ኣሜን። ሃሌሉያ። ንሱስ ሓደ ጎይታ እዩ። ነቶም ዝጽውዕዎ ኩሎም እውን እንታይ እዩ? ሃብታም። ሃብታም። ሃሌሉያ። ኣሜን። እዩ እሞ ኣብ መንጎ ኣይሁዳውን ጽርኣውን ሌላን ጉሌላን የልቦን። ብዛዕባ ምድሓን እውን ሃብታም እዩ እግዚኣብሔር። ኣሜን። ብዛዕባ ካልእ ነገር እውን ኣይንዛረብና ዘለና፣ ግደፎ ሞት ካልእ። ብዛዕባ ምድሓን፣ ንምድሓን ድኸውን ነገር እውን ኣዝዩ ሃብታም እዩ ኣምላኽና እግዚኣብሔር። ኣምላኽ ዝተመስገነ ይኹን። ካብዚ ሃብቱ ዝተላዕለ ድማ ኢና ንሕና እውን ናብ ምድሓን መጺና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣሜን። ኣብ ዓለምሲ ኳድሪልዮን ከመይ ገይሩ ነዞም 7 ቢልዮን 8 ቢልዮን ዝኣክል ከመይ ገይሩ ክንድኡ ዝኣክል ፍቕሪ ወይ ከዓ ክንድኡ ዝኣክል ምሕረት ከርኢ ይኽእል ንዝብለካ ሰብ ኣምላኽና ሃብታም እዩ ኢኻ ትብሎ። ኣሜን። ብምሕረት ሃብታም እዩ ኣምላኽና። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ብዛዕባ እቲ ብስጋ ዝወለደና ኣቦ ኸማን ንምካሕ፣ እዚ ግዳይ ኣብቲ ናይ ዘለኣለም ህይወት፣ ኣብቲ ናይ ዘለኣለም ህይወት ኣቦ ዝኾነና፣ ኣቦ ክኾነና ኸዓ ድፈተወ ኣምላኽና ክሳዕ ክንደይ ደኣ ዘይንምካሕ። እግዚኣብሔር ይመስገን። ስለዚ ጳውሎስ ብዛዕባ እዚ ነገር እዚ ክሓስብ ከሎ ወዳጄ ኢሉ ተገሪሙ። ክንዲ ምንታይ ዝኣክል ሃብቲ ምድሓን ናይ እግዚኣብሔር ኢሉ ይግረም ኣሎ። ምኽንያቱ ኣብ ላዕሊ እናወዳደረ ክመጽእ ጸኒሑ፣ ግን ኣቢሉ ኣብ መወዳእትኡ ግን ብዛዕባ እንታይ እዩ ዝድነቕ ዘሎ? ብዛዕባ ምድሓን እዩ ዝድነቕ ዘሎ። ብዙሕ ነገር እናሃለዎ ከሎ ግን እግዚኣብሔር ሃብቱ ኣብቲ ምድሓን ሌላን ጉሌላን ከይገበረ፣ እዚኦም ጽርኣውያን እዮም፣ ነኖ ንጽርኣውያን ኣይኣኽለንን እዩ፣ ንኣይሁዳውያን ጥራይ እየን ዘለዋኒ እተን ናይ ምድሓን ገለ ኢሉ ከይቆጠበ ወይ እውን ክንድኡ ከይተደረተ፣ ዝኾነ ይኹን መደረቲ ስለ ዘይብሉ እዚ ኣምላኽ እዚ ንብምሉኡ ኢንክሉድ ገይርዎ፣ ይእትይዎ ማለት እዩ። ውሉድ ገይርዎ ንኹሉ። እግዚኣብሔር ኣምላኽ ዝተመስገነ ይኹን። ዋላ እውን እቶም ብፍታዎም ካብኡ ዝጠፍኡ ሲ ንዓኣቶም እውን ንምሕረት ዝኸውን፣ ንምምጻእ ዝኸውን ኣፍ ደገ ተኸፊቱ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ብምድሓን ሃብታም እዩ። ብኹሉ ካልእ እውን መወዳድርቲ ዘይብሉ ሃብታም ኣምላኽ እዩ ዘለና። እግዚኣብሔር ይመስገን። ስለዚ ንሕና እውን ምስ ጳውሎስ ኮይና ክንድነቕ ኢና ሎማዓንቲ። ኣሜን። በተን ኢልወን ዘሎ ኣሜን። ክንድነቕን ክንግረምን ኣሜን። ከነምልኾን ኣሜን። ክንውድሶን ኢና። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ ዝጎሎ ነገር የብሉን፣ ገለ ነገር ከይንምልኣሉ። ዝጎሎ ነገር ወይ ከዓ ዝተርፎ ነገር የብሉን። ወይስ ንዓና ዝዕደየና ዕዳ የብሉን፣ ወላ ሓንቲ የብሉን። ንሕና እንታይ ኢና ንገብሮ ንእግዚኣብሔር ኣምላኽ? ነመስግኖ። ኣሜን። ፍግም ኢልና ኸዓ ንሰግደሉ። ኣሜን። ኣብ ጸጽባሕ ድማ ክብሩ ንርኢ። እግዚኣብሔር ይመስገን። ብምድሓን እውን ንድነቕ። ኣብ ጸጽባሕ ሓድሽ ናይ ምድሓን ሃብቲ ኣምላኽ እናረኣና ስለ ንኸይድ እግዚኣብሔር ኣምላኽ ዝተመስገነ ይኹን። ኣሜን። ብዛዕባ እዚ ሃብቲ ምድሓኑ ኣብ ቆሎሴ እውን ከምኡ ኢሉ ኣሎ። ኣብ ሮሜ ጥራሕ ዘይኮነ ጳውሎስ ኣብ ቆሎሴ እውን ከምኡ ኢሉ ኣሎ። ሓደ ሓደ ጥራይ እትንክፈልኩም ዘለኹ እምበር ብምሉኡ መጽሓፍ ቅዱስ ክንሪኦ ንኽእል ኢና። እግዚኣብሔር ኣምላኽ ዝተመስገነ ይኹን። ቆሎሴ 1:26 ከምዚ ይብለና፣ ክሳብ 27 ዘሎ ማለት፣ እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ እንታይ ኮይኑ? ተሰዊሩ። ተሰዊሩ ነይሩ። ምኽንያቱ ብኣእምሮ ሰብ ክብጻሕ ኣይክእልን እዩ። ብዝኾነ ይኹን ካልእ መገዲ ክብጻሕ ኣይክእልን እዩ። እቲ ካብ ዘለኣለም ካብ ውሉድ ወለዶ ተሰዊሩ ዝነበረ ሎሚ ግና ንቅዱሳኑ እተገልጸ ምስጢር። ሃሌሉያ። ኣሜን። ቅዱሳኑ እተገልጸ ምስጢር። እግዚኣብሔር ኣምላኽ ዝተመስገነ ይኹን። ንብዙሓት ተሰዊሩ ነይሩ፣ ንብዙሕ ዘመናት ተሰዊሩ ነይሩ። ሕጂ ግና ንቅዱሳኑ ዝተገልጸ ምስጢር፣ ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጥ ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ኣምላኽ ይመስገን። ኣሜን። ሃሌሉያ። ኣሜን። እምበኣር እዚ ሃብቱ እዚ፣ እዚ ናይ ምድሓን ሃብቱ ብመን እዩ መጺኡ ናባና? ብኸመይ መገዲ እዩ ተገሊጹ? ምስጢር ኮይንዋ ነይሩ ንዓለም። ክንድዚ ሃብቲ ከም ዘሎ፣ ክንድዚ ኣብ እግዚኣብሔር ሃብቲ ከም ዘለዋ፣ ከም ዘሎ ጠፊእዋ ነይሩ። ኩላ ሰበይ ከኣ ገልጠምጠም ትብል ነይራ። ድሕሪኡ ግን እግዚኣብሔር እንታይ ገይርዎ? ብመን ገይሩ? ብክርስቶስ ገይሩ። እዚ ምስጢር ዝነበረ መገዲ ኣምላኽ። ሶሪ፣ ኣይገለጽኳን ክኸውን ይኽእል እየ። መገዲ ኣምላኽ እያ እታ ሓሳብ፣ ግን ብሓፈሻ ኩሉ በብሓደ ክንከዶ ኢና ኢለ ሓሲበ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ከምዛ ዝብላ ዘሎ ኣብ ቆሎሴ 1:26፣ 27 ግን እቲ ብምሉእ ንውሉድ ወለዶታት ተሰዊሩ ዝነበረ ነገር ኣምላኽ ገሊጽዎ። ብመን ገይሩ ገሊጽዎ? ብክርስቶስ የሱስ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ብድሕሪኡ ቀጺልና ንሪኦ ነገር እንድሕር ርኢናዮ፣ ጥበቡ እዩ። ጥበብ ኣምላኽ እዩ ገሊጽዋ ዘሎ፣ ምሽ? ወዳጀ መዓሙቕ ሃብቲ ኣምላኽን ጥበቡን ኢሉ ሽዑ። ሓቀይ? ጥበብ ኣምላኽ፣ እግዚኣብሔር ኣምላኽ ዝተመስገነ ይኹን። ዋላ እውን ኣብዚ ምድሪ ብዙሕ ጥበባት ተገሊጹ ክኸውን ይኽእል እዩ፣ ብዙሕ ነገራት ማለት እዩ። ሕጂ ጥበብ ክበሃል ከሎ መብዛሕትኡ እዋን ክግለጽ ከሎ ምስ ፍልጠት ስቕ ኢሉ ክተሓዋወሰካ ስለ ዝኽእል ዊዝደም ኢልዎ ዘሎ ኣብቲ ናይ እንግሊሽ። ዊዝደም ነቲ ክትገብሮ ዝግባኣካ ነገር ወይ ከዓ ነቲ ክግበር ዝከኣል ነገር ክሳዕ መወዳእታ ክትገብሮ ዘኽእለካ ጥበብ እዩ ወይ ከዓ ዊዝደም ወይ ከዓ ፍልጠት ወይ ከዓ ክእለት እዩ ኢልዎ ዘሎ ኣብቲ ናይ እንግሊሽ ክትርጉሞ ከሎ ማለት እዩ። ግን ጥበብ ኣምላኽ እቲ ዝዓበየ ወይ ከዓ እቲ ኣብዛ ምድሪ እዚኣ ካብ ዝተገልጹ ጥበባት ኣምላኽ ሓደ እንታይ እዩ? ናይ ምድሓን ጥበብ እዩ፣ ምሽ? ሓቂ ዶ? ምኽንያቱ እቲ ጥበብ ኣምላኽ ንወዲ ሰብ እንታይ ክገብሮ ደልዩ? እግዚኣብሄር ብጥበብ እዩ ንወዲ ሰብ ኣድሒንዎ ማለት እዩ። እንታይ እዩ እቲ ጥበብ እንድሕር ኢልኩምኒ ድማ እንታይ እዩ? ምግላጽ የሱስ ክርስቶስ እዩ። እዚ እቲ የሱስ ክርስቶስ ካብ ድንግል ክውለድ ዝኾነ ዝሓሰቦ ሰብ ነይሩ ድዩ? ብጀካ ኣምላኽ ካልእ ዝሓሰቦ ነይሩ ድዩ? ወይ ከዓ ዝኾነ ይኹን ካልእ ብፈጠራ ክፈጥሮ ዝኽእል ነይሩ ድዩ? ክበጽሖ ዝኽእል ነዚ ብጽሕና እዚ? ወይሲ ኣዳምን ሄዋንን ካብ እግዚኣብሔር ምስ ጠፍኡ ብድሕሪኡ ብዛዕባ ምድሓኖም ወይ ከዓ ብዛዕባ ናብ እግዚኣብሔር ምምላሶም ዝኾነ ይኹን ሓሳብ ወይ ከዓ ጥበብ መጺዎም ይፈልጥ ድዩ? ዝኾነ ይኹን ፍጡር ካብ እግዚኣብሔር ዘርሕቕ ነገራት እምበር ካብ እግዚኣብሔር ናብ እግዚኣብሔር ዘቕርብ ነገር ኣይተረኽቦን። ኣይተረኽቦን። ኣብዛ ምድሪ እዚኣ እውን ኣነ ጥበበኛ እየ፣ ክኢላ እየ፣ ይኽእል እየ ዝብል ዘበለ ዝኾነ ይኹን ከምቲ ናይ ጥበብ ኣምላኽ ጥበብ ስለ ዘይብሉ ንጥፍኣት ጥራሕ እዩ ዝኾኖ እቲ ጥበብ ኢሉ ንሱ ተርጒምዎ ዘሎ ማለት እዩ። እታ ዝዓበየት ጥበብ ግን ብጎይታ ብየሱስ ክርስቶስ ናብ ናይ ዘለኣለም ህይወት ምእታው እያ። ኣሜን። ኣምላኽ ይመስገን። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ሕስብ ኣብልዎ፣ ሕስብ ኣብልዎ። ንሕና ናብ እግዚኣብሔር፣ ኩሉ ፍጡር ኣብዛ ምድሪ ዘሎ ናብ እግዚኣብሔር ወይ ከዓ ናብ ጎይታ ወይ እውን ናብ ኣምላኽ፣ ናብቲ ቅድስተ ቅዱሳን፣ ናብቲ ናይ ዘለኣለም ህይወት ዝበሃል ነገር መእተዊ ዝኾነና ዝኾነ ይኹን ጥበብ ሃሰው ኢላ እዛ ዓለም ፈላጣት ዝበሃሉ ናይ ቀደም እውን ነይሮም እዮም። ደልዮም ደልዮም ስኢኖማ ነይሮም እዮም። ሓቀይ ዶ? ከምኡ ስለ ዝኾነ እንድዩ ኣብ መንጎ ብሉይ ኪዳንን ሓድሽ ኪዳንን ዘሎ ናይ 400 ናይ ጸልማት ዓመት ወላ ሓንቲ ዘይተፈጸመ፣ ወላ ሓንቲ ነገር ዝተጻሕፈ የለን። ምኽንያቱ ካብ ሰብሲ ንኣምላኽ ምድላይ ከማን ብዙሕ ኣይኮኑን። ንኣምላኽ ምድላይ ዝበሃል ነገር ከማንሲ ሰብሲ ሽዑስ ነንርእሱ እታ ንመዓልቲ ትኾኖ ነገር እናገበረ እናተባልሓተ ንሰብ እናጥፈአ ድዩ ንገለ እናጨፍለቐ ድዩ ንነብሱ ከመይ ገይሩ ይነብር፣ ከመይ ገይሩ ይጥዕሞ፣ ከመይ ገይሩ ኸኣ ይኸይድ እዩ ዝሓስብ። ኣብዚ ዘመን እዚ ዋላ ረኣይዎ እሞ፣ ኣብዚ ዘመን እዚ ዋላ ተርኢናዮስ ኩሉ ሰብ ብምንታይ እዩ ዝኸይድ? ዝበዝሐ ብምንታይ እዩ ክኸይድ ዝፍትን? ንዓይ ትጥዓመኒ እምበር ባዕሉ ፈልጥ። ንኣነ ጥራይ ኣብ ባንክ ትሪልዮን ዳኣክል ገንዘብ ይሓዝ እምበር እቲ ካልእ ብሰንከይ ዝደክን ዝሓምምን ኣብ ክንደይ ሽግር ዝኣቱ ዘሎ ሰብ ባዕሉ ይፈልጥ። ኣነ ዝተኸልክዋ ትካል ወይ ከዓ ፋክቶሪ ዋላ ድላያ ካርቦን ዳይኦክሳይድ ተውፅእ ዋላ ድላያ ንክንዲ ሰብ ትቕተል ብዘየገድስ ንዓይ ጥራይ ተህብትመኒ ፕሮፊት ትሃበኒ እምበር ካልእ ባዕሉ ይፈልጥ። ከምኡ ዶ ኣይኮነን ዘሎ? ከምኡ እንደሎ ንሪኦ ኢና ዘለና ብግብሪ ማለት እዩ። ንሪኦ ኢና ዘለና። ከምኡ ስለ ዝኾነ ድማ እዩ ሰብ ኣብ ናይ ተባላላዕ ህይወት ወይ ከዓ ናብራ ዝነብር ዘሎ። ኣምላኽ ግና ነዚ ብምሉእ እዚ ሓደ መዓልቲ ክቕይሮ እዩ። ሕጂ ድማ ኣብዚ ሰዓት እዚ ድማ ይሰርሕ እዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ንብምሉኦም ናብ ምድሓን ምእንቲ ክመፁ ግና ብኣና ገይሩ እንታይ ይገብር ኣሎ? ሃሌሉያ። መኣዛ ጸግኡ ወይ ከዓ እቲ መኣዙ ይሰድድ ኣሎ፣ ሽታ ይሰድድ ኣሎ። ንዓ ሕጂ ትሕሸካ፣ ንዓ ንዒ ተመለሲ ናብ እግዚኣብሔር፣ ናብ ቤተ ኣምላኽ፣ ናብቲ ኩሉ ዝኽእል ኣምላኽ፣ ናብቲ መወዳእታ ዘይብሉ ሃብቲ ብምድሓን ከዓ ዝቕበለካ እግዚኣብሔር ንዓ ኢሉ መልእኽቲ ይሰድድ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ንሕና ድማ ቁልዓት ደብዳቤ ኢና። እግዚኣብሔር ይመስገን። እዚኣ ይንረስዓ እያ። ንሕና ድማ ቁልዓት ደብዳቤ ኢና። ኣሜን። ነየናይ ኢና ንገልጽ? ነዚ ጥበብ ኣምላኽ ኢና ንገልጽ። ኣነ ዘይግባኣኒ፣ ኣነ መን ምዃነይ ዘይፈልጥ ዝነበርኩ፣ እንታይ ኣበይ ናበይ ከም ዝኸይድ ደይርድኣኒ ዝነበረ፣ ብዝመጸለይ ጥራይ ዝኸይድ ዝነበርኩ፣ ሓጢኣት ብጥፍኣት ብብዙሕ ነገራት ኣብ ቅድመይ ዝተኣወጀ ነገር ወይ እውን ብሰይጣን ዝተኣልመ ነገራት መዓት ነገራት እንከሎ ግና ዓይን ኣዒንትና ዓዊርና እናኸድና ከለና እግዚኣብሔር ግና ካብዚ ኩሉ መንዚዑ ዘውፅኣና ኣምላኽ እዚ ጥበብ እዚ እዩ። ሃሌሉያ። ጥበብ ኣምላኽ ዓብዪ እዩ። ብዝኾነ ይኹን ኣእምሮ ከዓ ክብፅሕ ኣይክእልን እዩ። ገለ ቁሩብ መግለፂ እንተኾነና ግን ኣብ ኢዮብ 11 እስከ ንርአ። ቁሩብ ኣብኡ ተዛሪቡ ነይሩ። እቲ ንኢዮብ ዝመኽሮ ዝነበረ ሰብኣይ ኣብኡ እንታይ ኢሉ ኣሎ? ኣብ ኢዮብ 11 እስከ ቁሩብ ንርኣያ። ምኽንያቱ፣ ጥበብ ኢዮብ 11:5 ማለት እዩ። ካብኣ ጀሚርና ቁሩብ ዋላ፣ ክንሪኣ ማለት እዩ። እግዚኣብሔር ይመስገን። ኣብኡ፣ እቲ ሰብኣይ ንኣምላኽ ወኪሉ እዩ ዝዛረብ ነይሩ ዳርጋ ክንብሎ ንኽእል ኢና። እስከ ኣይ ኢልዎ ሽዑ፣ ኣይ ኣምላኽ እያ እንተዝዛረብ ከናፍሩ ከፊቱ እንተዝምልሰልካ ኢልዎ። መሊሱሉ እንጂ ዳሕራይ ግን ኣብዚ ግን እንታይ ኢሉ? ኣየ ኣምላኽ ተዝዛረብ ኢልዎ። ናይ ጥበብ ምስጢራት ካብቲ ዘሎ ዕፅፊ ምዃኑ እንተዝገልጸልካ፣ ንዓኻስ እንተዝገልጸልካ፣ እዚ ኩሉ ዘረባ ትልፍልፎ ዘለኻ ሕጂ ሲ ኣይምለፍለፍካን። ሓቀይ? ንገሊኡ ኣበሳኻ ከም ዝርስዖ መስተብሃልካ ነርካ። ኣምላኽ ምሕረተኛ ምዃኑ ሲ ምርኣኻ ነርካ። ሓደ ካብቲ ጥበቡ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ንምዓሙቕ ኣምላኽ ዶ ከተቑሮ? ንምልኣት እቲ ኩሉ ዝኽእል ሲ ከተቑሮ ትኽእል ኢኻ። ድኾነ ይኹን ሰብ ነቲ ናይ እግዚኣብሔር መዓሙቕ ወይ ከዓ ነቲ ናይ እግዚኣብሔር ከኣልነት ብዝኾነ ይኹን መለክዒ ክልውጦ ወይ ከዓ ክትንክፎ ወይ እውን እንታይ ኢና ንብል ብሽወደን ፖቨርካ ክገብሮ ዝኾነ ይኹን ክጸልዎ ኣይክእልን እዩ። ኣይክእልን እዩ ብዝኾነ ይኹን መገዲ። እቲ ጥበብ ኣምላኽ እንታይ እዩ? ኣይትንከፍን እዩ። እግዚኣብሔር ኣምላኽ ዝተመስገነ ይኹን። ካብ ሰማይ ልዕል ይብል እንታይ ክትገብር ኢኻ? ሬዎስ ሕጂ ቁሞት እዩ ዝነግረና ዘሎ። ካብ ሰማይ ልዕል ይብል እንታይ ኢኻ ክትገብር? ካብ ሲኦል ይዓሙቕ እንታይ ትፈልጥ ኢኻ ኢሉ። ስፍሩ ካብ ምድሪ ይነውሕ፣ ካብ ባሕሪ እውን ይሰፍሕ እዩ። ሕጂ እዚ ኩሉ ተዛሪብዎ ማለት እዩ። ቀጺሉ፣ ብዙሕ ቀጺሉ ድሕሪ እዩ። ዳሕራይ ኣብ እንታይ ሽሙ ድሕሪ ሪኢኹማ ኮንኩም ግን ካብ ኣምላኽ ክምልሰሉ ምስ ጀመረ ንኢዮብ እንታይ ኢልዎ ነይሩ? ሽዑ ነዚአን እዩ ዝደግመን ዳርጋ ዝበዝሓ። እንታይ ኢልዎ? ኦኬ፣ እሞ ትፈልጥ ኢኻ እሞ ተዓጠቕ፣ ኮፍ በል፣ ክሓተካ እየ፣ መልሰለይ። ኦኬ፣ መልሰለይ። እዚ ኩሉ ትዛረብ ኣለኻ፣ እዚ ኩሉ ነገር ትገብር ኣለኻ፣ ከምዚ ገይሩኒ፣ ከምዚ ገይሩኒ፣ ኣነስ ከምዝባ፣ ከምዝባ ትብል ኣለኻ። ኦኬ፣ ሕጂ ተዓጠቕ እሞ ኮፍ በል፣ መልሰለይ። እግዚኣብሔር እዛ ምድሪ እዚኣ ክትስረት ከላስ ኣበይ ነርካ ስኻ ኢልዎ። ወላ ሓንቲ ክምልስ ኣይክእልን እዩ ኢዮብ። ኩላትና እውን ክንምልስ ኣይንኽእልን ኢና። ኣብ ክንምልሰሉ ዘይንኽእል ነገር ብዙሕ ክዛረብ ይኽእል እዩ ሰብ፣ ግን ንኣምላኽ ግና ወላ ሓንቲ ነገር ክልውጦ ኣይክእልን እዩ። ስለዚ ከኣልነት ኣምላኽ ወይ ጥበብ ኣምላኽ ኣብ መወዳእታ ዝተረድኦ ኢዮብ እንታይ ኢሉ? ነቲ ምኽርኻ ብዘይ ፍልጠት ብምዝራቡ ዘጸልምቶ መን እዩ? ወላ ሓደ የለን። ንምኽሪ ኣምላኽ ከጸልምቶ ዝኽእል ወላ ሓደ የለን። ምኽሪ ኣምላኽ ከ እንታይ እዩ? ኣብ ህይወትና ተፈጺሙ እዩ። ምኽሪ ኣምላኽ ከኣ ምድሓን እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣብ ነገሰት 1 እውን፣ ኣብ ቀዳማይ ነገሰት ማለት እየ፣ ቀዳማይ ነገሰት 4፣ ብምሉኡ መጽሓፍ ቅዱስ ነዚ ንብሎ ዘለና ክጠቕሶ ይኽእል እዩ። ግን ሕልፍ ሕልፍ ኣብነት ክኾናና ኢለ እየ እዘን ሓደ ክልተ ትንክፍ ትንክፍ ነብለን ዘለና ማለት እዩ። እግዚኣብሔር ይመስገን። ቀዳማይ ነገሰት 4 ኣብ 29 ከኣ፣ ሕጂ ኣምላኽ ዝሃቦ ነገር ኢና ንርኢ ኣብዚ። ምኽንያቱ ኣብቲ ሽዑ እዋን መን እዩ ጸልዩ? ሰሎሙን እዩ ጸልዩ፣ ሓቀይ? ሰሎሙን ጸልዩ ኣብቲ ሽዑ እዋን ገለ፣ ኣምላኽ ድማ ሓደ ነገር ሂብዎ። ሕጂ ኣምላኽ ድማ ንሰሎሙን ኣዝዩ ብዙሕ ጥበብን ምስትውዓልን ኣብ ገማግም ባሕሪ ከም ዘሎ ሑጻ ዝምርሓቡ ልብን ሃቦ። ስለዚ እግዚኣብሔር ካብቲ ዘለዎ ብዝሒ እዩ ንሰሎሙን እውን ኣማቒልዎ ንእሽተይ ማለት እዩ፣ ሂብዎ ስለ ዝለመነ። ስለዚ እንታይ ክብል ደልየ? ዓለም ብሰሎሙን እንድሕር ትድነቕ ኣላሲ፣ ወይ ኩላትና ብናይ ሰሎሙን ጥበብ እንድሕር ንድነቕ ኣለና፣ ክሳብ ሕጂ መጻሕፍቲ ይጸሓፍ ኣሎ እንድሕር ኮይኑሲ፣ እቲ ንዕኡ ዝሃቦ ኸ ክንዲ ምንታይ ጥበበኛ እዩ? ኣምላኽ ይመስገን። እቲ ንዕኡ ዝሃቦ፣ እቲ ንዕኡ ድመለሰሉ ኸኣ ኣዝዩ፣ ኣዝዩ ጥበበኛ እዩ። እግዚኣብሔር ኣምላኽ ዝተመስገነ ይኹን። ሓደ ካብቲ ጥበቡ ዝተገልጸሉ ግና ብመገዲ ምድሓን እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ናብታ ሳልሰይቲ ክንሓልፍ ኢና። እግዚኣብሔር ይመስገን። ሽዑ ጥበቡ ምስ ገለጸ እንታይ ኢሉ? ፍልጠቱ ኢሉ ኸኣ። እግዚኣብሔር ኣምላኽ ዝተመስገነ ይኹን። በብሓደ እዩ፣ ንኹለን ተደኒቑ እዩ ዝዛረበ፣ እዩ ዝነግረና ዘሎ። ፍልጠቱ፣ ፍልጠት ኣምላኽ እንታይ ኣለዎ? መወዳእታ የብሉን። ብዛዕባ እቲ ዝኸውን ብሕጂ እውን ይፈልጥ እዩ። እግዚኣብሔር ኣምላኽ ዝተመስገነ ይኹን። ምሽ ዶ? ብዛዕባ እቲ ዝኸውን ይፈልጥ እዩ። ከመይ ጌርና ኢና ከምኡ ንፈልጥ? ኣምላኽ ከም ዝፈልጥ ከመይ ጌርና ንፈልጥ? ንነቢያት ተዛሪብዎም እንዲ፣ ሓቀይ ዶ? ኣምላኽ እኮ ኣብ ጽባሕ ኮይኑ እዩ ሎሚ ንነቢያት ተዛሪብዎም። ሎሚ ኸኣ ነቢያት ተነብዮም ብዛዕባ ጽባሕ ዝኸውን። ሓቀይ? ከማ እንድያ። እቲ ብምሉኡ ብዛዕባ ናይ የሱስ ክርስቶስ ዝተባህለ ትንቢታት እኮ ካበይ ድዩ ዝመጽእ? ካብ እግዚኣብሔር እኮ እዩ ዝመጽእ። ዋላ እውን ሰብ፣ እቲ ናይ እግዚኣብሔር ፈቃድ ምዃኑ ወዲ ሰብ ምርጫ ኣሎ፣ ናይ ገዛእ ርእሱ ምርጫ ኣሎ። ኣምላኽ ግና እንታይ ከም ዝኾን ይፈልጥ እዩ ኣቐዲሙ። ሰብ ግን ክመርጽ ይኽእል እዩ ብምርጭኡ። ኣምላኽ ግና ኣየገድዶን እዩ። እንታይ እዩ ዝገብሮ? ኣምላኽ ነቲ ዕላምኡ ወይ ከዓ ነቲ ዝመደቦ ነገር ኣይልውጦን እዩ። ብዛዕባ ናይ ሰባት ሓሳባት፣ ብዛዕባ ናይ ሰባት ኣካይዳ፣ ብዛዕባ ጽባሕ ንግሆ ዝሓስብዎን ክገብርዎ ዝደልዩ ነገራት ግና ኣምላኽ ግና ሙሉእ ፍልጠት ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ኣምላኽ ይመስገን። ስለዚ እዚኣ ኣይትኽበደኩም። ኣምላኽ ኣዝዩ ብፍልጠት ኣዝዩ ዓብዪ እዩ። ፍልጠቱ መወዳእታ የብሉን። መጀመርያ መወዳእታን የብሉን። ብዛዕባና ጥራሕ ዘይኮነ፣ ብዛዕባ ዓለም፣ ብዛዕባ ምድሪ፣ ብዛዕባ ኩሉ ኩነታት፣ ብዛዕባ እቲ ዘሎ ነገራት። ምኽንያቱ እንታይ ስለ ዝኾነ እዩ? ናቱ ስለ ዝኾነ እዩ። ኣምላኽ ይመስገን። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ጳውሎስ ኣብ መወዳእታ ክድምድማ ከሎ እኮ እንታይ ኢሉ? እንታይ ኢሉ ሰሚዕኹም ምሽ? ኩሉ ካብኡ እዩ። ብምሉኡ ካብኡ እዩ። ኩሉ እኮ ካብኡ እዩ። ብእኡን ንእኡን ድማ እዩ ኢሉ። ሕጂ ንሪኦ ኣለና ምሽ ክንዲ ምንታይ ከኣሊ ዝኾነ ወይ ከዓ መወዳእታ ዘይብሉ ዓብዪ ኣምላኽ ከም ነምልኽ ንሕና። ይረኣየና ምሽ ኣሎ? ኣምላኽና ክሳዕ ክንዲ ምንታይ ዓቢ ምዃኑ። እቲ ብሰለስተ ኣካል ዝግለጽ ህያው ኣምላኽሲ፣ እቲ ንሕና ነምልኾ ኣምላኽና ኣዝዩ ዓቢ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ፍልጠቱ፣ ፍልጠት ኣምላኽ ድማ ዳሕራይ ዋላ እውን ንኣዳምን ሄዋንን ክብሎም ከሎ እንድሕር ርኢኹሞ ኾንኩም፣ መጀመርታ፣ እሳቶም ምስ በደሉ እሞ ከምኡ ምስ ኮኑ፣ ሽዑ እንታይ ኢልዎም? እንታይ ኢልዎም? ገና ንዓኣ ክዛረባ ከሎ እንታይ ኢልዋ እግዚኣብሔር? ኣብቲ ዳሕራይ ዘመን እንታይ፣ ኣብ መንጎኽን ኣብ መንጎ እዚ ተመንን እንታይ ገብር ኣለኹ ኢልዋ? ጽልኢ ተክል ኣለኹ ኢልዋ፣ ምሽ? ሽዑ እንታይ ኢልዋ? ንሱ ሸኾና ክረግጽ፣ ንሱ ኸኣ እቲ ሓደ ኸኣ እንታይ ክገብሮ እዩ? ስለዚ ብዛዕባ ናይ የሱስ ክርስቶስ ኦሬዲ ተዛሪቡ ነይሩ እዩ እግዚኣብሔር። እቲ ክኸውን ዘለዎ ኦልሬዲ ሲ ፍልጠቱ ሲ ኣርእዩና እዩ። ያ። ሃሌሉያ። ኣምላኽ ይመስገን። እስኪ ደሓን ንእሽተይ መግለጺ ክትኮነና ኣብ ዳንኤል 2 ንርአ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዳንኤል 2:21 እንተርኢናያ፣ ሃሌሉያ። ዳንኤል 2 ካብ 21 ኣትሒዝና እንተ ደኣ ርኢናያ፣ እግዚኣብሔር ኣምላኽ ዝተመስገነ ይኹን። ሕጂ እቲ ናይ ኣምላኽ ፍልጠቱ ኣብዚ ቁሩብ ተንኪፍዎ ኣሎ። እግዚኣብሔር ይመስገን። ንሱ ዘመናትን ወርሓትን እንታይ ይገብር? ይለዋውጥ። ነገስታት ይስዕር፣ ነገስታት ከኣ ይሸይም። ነቶም ጠቢባን ጥበብ፣ ነቶም ኣስተውዓልቲ ኸኣ ምስትውዓል ይህቦም። ንሱ ዓሚቑን ሕቡኡን ይገልጽ። ንሱ ዓሚቑን ሕቡኡን ይገልጽ። ኣምላኽ ይመስገን። እቲ ኣብ ጸልማት ዘሎ ይፈልጥ። እዚ ዘማሪ ዳዊት እውን ከምኡ ምሽ ኣሎ። እቲ ዳዊት፣ ንጉስ ዳዊት እንታይ ኣሎ? ልብን ኮላሊትን ትምርምር ኣምላኽ። ሓቀይ? ሳሙኤል ብመልክዕ ጥራይ ርእዩ ንኤልያብ ክህብኦ ምስ ደለየ እግዚኣብሔር እንታይ ኢልዎ? እስኻ እንታይ ትግበር? እግዚኣብሔር እንታይ ዝርኢ? ሰብ እንታይ ዝርኢ? ናይ ደገ እዩ ዝርኢ። እግዚኣብሔር ግና ናይ ምንታይ እዩ ዝርኢ? ስለዚ ናይ ኣምላኽ ፍልጠቱ ክሳዕ ክንዲ ምንታይ እዩ? ዓሚቕ። ኣዝዩ ዓሚቕ እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ንሕና ንሓስቦ ዘለና ዋላሲ ዘይፈልጦ ኣይምሰለና። ይፈልጥ እዩ እግዚኣብሔር። ንሕና ጥራሕ እንታይ ኢና ክንገብር ዘለና ማለት እዩ? እግዚኣብሔር ኣምላኽ ዝተመስገነ ይኹን። ንሕና እንታይ ኢና ክንገብር ዘለና? መሃረኒ ኢና ክንብል ዘለና። ጥራሐይ ክኾነልካ እሞ፣ ጥራሐይ ክኾነልካ፣ ኣነ ጻዕዳ ክኾነልካ እሞ መሃረኒ። ጻዕዳ ወረቐት ክኾነልካ እሞ ጸሓፈለይ። ሓቀይ ዶ? ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ስለዚ በዚ ክንድዚ ዝኣክል ድማ ኣዝዩ ዓሚቕ ፍልጠት ስለ ዘለዎ እግዚኣብሔር፣ መወዳእታ ስለ ዘይብሉ እቲ ፍልጠቱ፣ ጳውሎስ እውን ብዛዕባኡ ተገሪሙ። ምኽንያቱ እዚ ፍልጠት እዚ እውን ኣብ ምድሓን ተገሊጹ ርእይዎ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ብድሕሪኡ እታ ራብዐይቲ ተዛሪቡላ ዘሎ ክንሪኣ እንድሕር ኮይና፣ ብዛዕባ ዘይምርመር፣ ክንደይ ዘይምርመር ኮታ እዩ ፍርዱ ኢሉ። ምሽ? እግዚኣብሔር ኣምላኽ ዝተመስገነ ይኹን። ኣብዛ ምዕራፍ እንሪኦ እንታይ እዩ ኢና ንርኢ ዘለና መሲልኩም? ኣብታ ምዕራፍ እንድሕር ርኢኹም ኮንኩም ብዛዕባ ናይ ምድሓን እንዲ ድገልጽ፣ ምናልባት ኣይሁዳውያን ሕጂ ስለ ዘይተኣዘዙ ኣብቲ ምድሓን ኣይበጽሑን ዘለዉ፣ ግን ንዓኣቶም ብምንታይ ገይሩ ይመጾም? ንዝኾነ ይኹን ሰብ ኣብዛ ዓለም እዚኣ ዘሎ ግን ብምንታይ ገይሩ ይመጾም? በቶም ኣህዛብ ገይሩ ይመጾም። በቶም ብኣና፣ በቶም ዝደሓንና ገይሩ እዩ ዝመጾም። ኣይሁዳውያን ንየሱስ ክርስቶስ ኣብቲ ዝመጸሉ እዋን እንድሕር ዘይተቐበልዎ ኮይኖም፣ ሕጂ ግና መንፈስ ቅዱስ ምሳና ኮይኑ እንታይ ይገብሮም? ሕጂ እዩ ምድሓን ዝሰብከሎም ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ቅድሚ ሕጂ ብኦኦም ገይሩ ናብ ዓለም ይመጻ ነይሩ። ሕጂ ኸ ብኣና ገይሩ ናብኦም ይምለስ ኣሎ ማለት እዩ። ጳውሎስ ብዛዕባኡ እዩ ዝገልጽ ነይሩ ብላዕሊ። ግን እቲ ፍርዲ ኣምላኽ እንታይ እዩ? እንድሕር ርኢናዮ፣ ፍርዲ ኣምላኽሲ እንታይ እዩ? እንታይ እዩ ዘደንቖ ዘሎ ጳውሎስ እንድሕር ኢልና፣ ዝኾነ ይኹን ፈራዲ እንታይ እዩ ዝገብር? ዝኾነ ይኹን ዳኛ እንታይ ይገብር? ኣብ ላዕሊ ኮይኑ ናይ ክልተ ሰባት ይሰምዕ። ሓደ ኣሎ ከሳሲ፣ ከሳሲ ኣሎ፣ ምሽ? ከሳሲ ክህሉ ኣለዎ። እቲ ከሳሲ እንታይ እዩ ዝብል? እዚ ከምዚ እዩ ዝገብር፣ እዚ ከምዚ እዩ ዝገብር፣ ከምዚ ዓይነት ሰብ እዩ፣ ከምዚ ገይሩኒ፣ ከምዚ ገይሩ፣ ኣብዚ ኣትዩ፣ ንክስቶ ተንኪፉ፣ ንክስቶ ጠሚቱ፣ ከምዚ ሰሪቑ፣ ከምዚ ኢሉ ይኸስስ። እዚ ኸዓ ሰይጣን እዩ ኩሉ ግዜ፣ ኣይትስሕትዎን ኢኹም። ከምኡ ኢሉ እዩ ዝኸስስ። ካብ መጀመርታ ክሳዕ መወዳእታ ብሓሶት ካብ ርእሱ እናምፀአ ስቕ ኢሉ ይኸስስ። ንዓኻ እውን ከጥፍኣካ ይፍትን ማለት እዩ። ልዕሊ ኩሉ ካብቲ ዳኛ ወይ ከዓ ካብቲ ፈራዲ ክሲ፣ በቲ ዘለካ ክሲ ናብ ምንታይ ከደርብየካ፣ እቲ ዝፍረደካ ፍርዲሲ ናብ ምንታይ ከእትወካ እዩ ዝገብር? ናብ ጥፍኣት፣ ናብ ቤት ማእሰርቲ፣ ካብኡ ከም ትርሕቕ። ንኸምኡ ንኽገብረካ ብዙሕ እዩ ዝጽዕር። ኣብ ብዙሕ እዋናት ተዓዊቱ ኣሎ፣ ምሽ? ብዙሓት ብኸምኡ ዝወደቑ ኣለዉ። ብኤዛቤል ዝወደቑ ክንደይ ሰባት ኣለዉ። ሲምሶን ከይተረፈ ምስ ደሊላ ክጻወት ወዲቑ ካብቲ ሓሳብ ኣምላኽ። ገለ ገለ ብዙሕ ነገር ሰይጣን ብብዙሕ መገዲ ካብ መጀመርታ ኣትሒዙ ንሄዋን ከይተረፈ፣ ንኣዳም ከይተረፈ ብምትላል፣ ብምሕሳው፣ ድሕሪኡ ተመሊሱ እውን ኣብ ቅድሚ ኣምላኽ ብምኽሳስ፣ ርኢኹሞ ኣለኹም፣ ምሽ? ክሳብ ሕጂ እዚ ከሳሲ እዚ ይኸስስ እዩ ዘሎ። ኮፍ ኢልና ንዕልል ኔርና፣ ኣበይ ኣሎ ናሆም ሓውና? ኮፍ ኢልና ንዕልል ነርና ሓንሳብ ሻሂ ክንሰቲ ኢልና ሲ ኣብኣ ሓንቲ ጽብቕቲ መግለጺ ተጠቂሙ ነይሩ ናሆም። እንታይ ኢሉ መሲልኩም? እቲ ከሳሲ ወይ ከዓ እቲ ጸላኢ እኮ ኣይተለወጠን፣ እቲ ታክቲክ ይቀይርዎ እምበር እዩ። ሓቁ እዩ። ኤግዛክትሊ። እቲ ታክቲክ እዩ ዝቕየር ዘሎ፣ እቲ ኣገባብ እዩ ዝቕየር ዘሎ። ሕጂ በዚኤን ገይሩ ክብለና ክመጸና ይኽእል እዩ። ሽዑ ኣብቲ ቀደም ከምኡ ይነበሮም ክኸውን ይኽእል እዩ። ሕጂ ግን ኣብዚ መዓት ነገራት እናሰደደ እታለና፣ ግዜና ይወስድ፣ ቃል ኣምላኽ ከይነንብብ፣ ከይንጽሊ፣ ሓሳብና ከም ዝሰራረቕ ይገብር። ምኽንያቱ ከም ነጥቅዖ ስለ ዝፈልጥ ማለት እዩ። ንደቅና ይሕዞም፣ ንስድራና ይሕዞም፣ ንኻልእ ነገራት እውን ይሕዝ፣ ንዓለም እውን ይሕዛ። ድሕሪኡ ከዓ እንታይ ይምስለና ንዓና? ክርስትያናት ድሑራት ከዓ ይምስለና ሽዑ ተመሊሱ ማለት እዩ። ተረዲኹምኒ? እዚኣቶም ደኣ ደይትንክፉ፣ ምኽንያቱ ድሕር ንስኻ ኣብኡ ዘይተዓጻጺፍካስ ዓለም ብኻልእ ትርእየካ ትጅምር። ከሳሲ እዩ። ኩሉ ግዜ ክኸስስ፣ ከምኡ ክገብር እዩ ዝውዕል። ናይ እግዚኣብሔር ፍርዲ ግና ኣምላኽ መስገን፣ በዚ ኸኣ ካልእ ኣሎ ዝጣበቕ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ሃሌሉያ። ኣብ ቀዳማይ ዮሃንስ ምሽ ከምኡ ይብል ኣሎ፣ ዝኾነ ይኹን ሰብ ሓጢኣት እንተገበረሲ ኣብ የማን ዝፋን ኣምላኽ እንታይ ኣለና? ጠበቃ ኣለና። ሃሌሉያ። ኣብ ዕብራውያን 12 ከዓ ከምኡ ኢሉ ኣሎ ምሽ፣ ንሱ ምእንትኦም ክልምን ዝነብር ስለ ዝኾነ ይብል። ሓቂ? ምእንትኦም ክልምን ዝነብር ኣብኡ ጠጠው ኢሉ ደመይ ከፊለሉ እንዴ፣ ደመይ ከፊለሉ እየ፣ ደመይ ከፊለሉ እየ፣ ወድኻ እዩ፣ ወድኻ እዩ ይብል። እግዚኣብሔር ኣምላኽ ዝተመስገነ ይኹን። ናይ ኣምላኽ ፍርዲ ንጳውሎስ ኣብዚ ዘገረሞ ኸዓ እንታይ እዩ እስከ? እቲ ፍርድስ እንታይ ኮይኑ? ኣክንዲ in favor of ሰይጣን ደይኮነሲ in favor of መን ኮይኑ? ምሕረት ኮይኑ እቲ ናይ መወዳእታ ፍርዲ። ኣምላኽ ይመስገን። ሃሌሉያ። ኣሜን። ሃሌሉያ። በቲ ዝኸድናዮ፣ በቲ ዓለም ዝኸደቶ፣ በቲ ኣተሓሳስባ ናይ ደቂ ሰባት ብኡ መጠን ኣይፈረደናን። ኣዝዩ ኣዝዩ ርሕሩሕ ኣምላኽ ስለ ዝኾነ፣ እቲ ናይ ምሕረቱ ስፍሓትሲ ኣዝዩ ሰፊሕ እዩ። እግዚኣብሔር ኣምላኽ ዝተመስገነ ይኹን። ዋላ ንኢዮብ እኳ ከምኡ ክብሎ ጸኒሑ፣ ሕጂ ንኣበሳኻ ዶ ከም ዝርስዖ ኣይትፈልጥን ኢኻ ኢሉ። ኣምላኽሲ ናብ ባሕሪ ምርሳዕ ኮነ ኢሉ ይድርብዮ ማለት እዩ። ነቲ ሓጢኣቱ፣ ነቲ ኣበስኡ። እግዚኣብሔር ኣምላኽ ዝተመስገነ ይኹን። ከምኡ ገይሩ ድማ ንዓና ወይ ከዓ ንዓለም ብምልእታ፣ ምኽንያቱ ኣብ ዮሃንስ 3:16 ምሽ ከምኡ እያ ትብል። ንሱ፣ እስከ ነንብባ ኩላትና፣ ደስ እያ ትብለኒ እዛ ጥቕሲ። ዮሃንስ 3፣ ንብዘላ ዓለም ዝተዋህበ ነገር። 3:16 እንታይ ኢሉ ምሽ? ሓቀይ? ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘላለም ህይወት። ሃሌሉያ። ንኸይጠፍእ ሲ እንታይ ገበሮ? ነቲ ሓደ። ሃሌሉያ፣ እግዚኣብሔር ይመስገን። ብኡ ዝኣመነ ዘበለ ኩሉ ምስ በለ፣ ዝኾነ ይኹን ናይ ምሕረቱ ደረት የለን ማለት እዩ። እቲ ፍርዱ ሕጂ ጳውሎስ ተደኒቑ ክገልጾ ከሎ፣ ብዛዕባ እቲ ፍርዱ ሲ፣ ኣይሁዳውያን፣ ጽርኣውያን፣ ገለን ገለን ኢሉ ጉሌላ ከይገበረ ሲ፣ ንብሙሉኡ ኣብ ትሕቲ ዘይምእዛዝ ምስ ዓጸዎ፣ ንብሙሉኡ ሽዑ እንታይ ገይርዎ? ብምሕረት ይለቆ ማለት እዩ። ኣምላኽ ይመስገን። ከምዚ ኢሉ ከይፈላለየ፣ ሕጂ ንኣብነት ኣብታ ሮሜ ደላ፣ ኣብታ ምዕራፍ 11 ሲ፣ ክዛረብ ከሎ ብቲ ላዕሊ ሲ፣ ፈላለዩ ነይሮም፣ ምሽ ኣይሁዳውያን ከምዚ ነይሮም፣ ደቂ ሕርየት ከምዚ ነይሩ፣ ከምዚ ከምዚ ይበሃል፣ ከምዚ ካብዚኦም ዶ ከምዚ ክኸውን እዩ፣ ከምዚ ዶ ክመጽእ ይበሃል፣ ገለ መለ ፍልልይ ነይሩ ማለት እዩ ቀደም። ምኽንያቱ እቶም ርኢኹሞም ኣለኹም ከመይ ገይሩ ሙሴ ከም ዘሳገሮም፣ ከመይ ክንምንታይ ኢድ ኣምላኽ ምስኦም ከም ዝነበረት ኩሉ ግዜ ንርኢ ነርና ኢና። ኣብ ሓድሽ ኪዳን ግን ኢድ ኣምላኽ ምስ መን ክትከውን ደልዩ እግዚኣብሔር? ኣምላኽ ይመስገን። ብምሕረት ገይሩ ኢድ ኣምላኽ ምስ ኩሉ ሰብ ክትከውን። ኣምላኽ ይመስገን። ስለዚ ምሕረቱ ወይ ከዓ እቲ ፍርዱ ዕምቆቱ ሲ ወይ ከዓ እቲ ምሕረቱስ ኣዝዩ ሰፊሕ ኮይኑ ንኹሉ ዘጠቓልል ኮይኑ ማለት እዩ። ጻዕዳ የብሉ፣ ጸሊም የብሉ፣ ቻይናዊ የብሉ፣ ዋላ ኣሜሪካዊ የብሉ፣ ዋላ ሓንቲ ፍልልይ የብሉ። መበቆልካ ብዘየገድስ፣ ገለመሌኻ ብዘየገድስ፣ እንታይ ጥራሕ እዩ ዘድሊ ዘሎ ግን? ብምእማን ብጎይታ ብየሱስ እንታይ? ናይ ዘላለም ህይወት ምርካብ፣ ናብ እግዚኣብሔር ምቕራብ። ኣምላኽ ዝተመስገነ ይኹን። ስለዚ እቲ ምሕረቱ እዩ እቲ ፍርዱ። ኣምላኽ ክፈርድ ከሎስ ምሕረት ፈሪዱ። እግዚኣብሔር ኣምላኽ ዝተመስገነ። ሃሌሉያ፣ ሃሌሉያ። ማሲ ንድነቕ ንህሉ ተስፋ ገብር። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ እዚ ኣምላኽ እዚ ወላ ሓንቲ እኳ ዝሰኣኖ ዘየለ ከሎ፣ ኩሉ እኳ ክገብር ዝኽእል እናሃለዎ ከሎ፣ ዋላ እውን ምሕረት እንተዘይገበረሲ ድኸሶ ወላ ሓደ እኳ ዘየለን ክነሱ። ድኸስስ ወላ ሓደ የለን። ንምንታይ ምሕረት ዘይገበርካሎም? ወይ ከዓ እዚኦም ሰባት እዚኦም ሲ እዝን እዝን በዲሎም፣ ካብተን ትእዛዛት ብምሉአን ሓንቲ ስለ ዘፍረስካ ጥራሕ ሲ ኣብ ቅድሚ ኣምላኽ ኣየቕርበካን እዩ። ሓቀይ ዶ? ሕጂ ከምኡ ገይሩ ንዓኻ ስለ ዝፈረደካ ወይ ንክስቶ ስለ ዝፈረዱ ጥራሕ ሲ ድኸሶ ወላ ሓደ የለን እዚ ኣምላኽ እዚ። ግን ብፍታው ኣምላኽ ይመስገን። ኣሜን። ብፍታው ግን ንዓኻ ውሉደይ ክገብረካ፣ ንዓኻ ሲ ውሉዱ ክገብረካ ፈትዩ። ንዓና ውሉዱ ክገብረና ፈትዩ። ኣሜን። ዝኾነ ዝከራኸሮ ዘይብሉ ከሎ፣ ዝዕደዮ ዘየለ ከሎ ሲ ንሱ ግን እንታይ ፈትዩ? ኣምላኽ ይመስገን። ናቱ ክገብረና ፈትዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ክብሪ ንስሙ ይኹን። ሃሌሉያ። ክብሪ ንእግዚኣብሔር ኣምላኽ ይኹን። ብዛዕባ ኣብዚ ኣብቲ ጥቓና ዘሎ ቀንጠመንጢ ነገራት ጥራይ ኣይኮናን ክንሓስብ ተጸዊዕና። That's why እዚ ቃል እዚ ናባና ዝመጽእ ዘሎ፣ ናብ ኩሉ ሰብ ዝመጽእ ዘሎ ማለት እዩ። ንሓደ ንኽልተ ገለ ኢለ ደይኮንኩ፣ ግን ንኩሉ ሰብ ዝተጻሕፈ እዚ ቃል እዚ ንሕና ኣብ ሓደ ነገር ጥራይ ኣተኲርና ከይንተርፍ፣ ኣብ ሓደ ግዝያዊ ዝኾነ ነገር ጥራይ፣ ነዘን 70 ዓመት እንሓልፈለን ነገራት ኣብኡ ጥራይ ሰሪሕና፣ ኣብኡ ጥራይ ነቢርና ንኸይንሓልፍ እዩ እዚ ቃል እዚ ናባና መጺኡ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። እንታይ ደኣ በዚ ኣምላኽ እዚ እናተደነቕና ንዕኡ ኸኣ እናኽበርና ልዕል እናበልናዮ ክንመላለስ። ኣብቲ ከጨንቐና ዝመጽእ ሰይጣን፣ ኣብቲ ስቕ ኢሉ ክስታት ክሰደልና ዝመጽእ ሰይጣን፣ ኣብቲ ነገራት ኣይሰለጠካን ኣይሰልጠካን እዩ፣ ኣምላኽ ምሳኻ የለን ዝብለካ እዋን፣ እግዚኣብሔር ግን ብምሕረቱ በቲ ኣዝዩ ሃብታም ዝኾነ ናይ ምድሓን መገዱ፣ በቲ ጥበብ ካብ ኩሉ ዝበለጸ ጥበቡ፣ በቲ ፍልጠቱ፣ በቲ መወዳእታ ዘይብሉ ፍልጠቱ፣ ከምኡ እውን ፍርዱ፣ እሱ ኸኣ ምሕረቱ፣ እግዚኣብሔር ኣምላኽ ዝተመስገነ ይኹን። ንሱ ግና ናብኡ ከቕርበና ፈትዩ። ስለዚ በዚ ነገራት እዚ ኣጸቢቕና እናተደነቕና ክንከይድ ምእንቲ እዩ። እግዚኣብሔር ኣምላኽ ዝተመስገነ ይኹን። ብድሕሪኡ እታ ሓምሸይቲ ኣነ ሓሲበያ ዝመጻኹ እታ መገዱ እዩ ገሊጽዋ ዘሎ። እግዚኣብሔር ኣምላኽ ዝተመስገነ ይኹን። መገዱ፣ ብቐዳማይ ንዝምር ነርና ትዝክርዋ ምሽ? ሽሚ ሓውና ጎይታ ይባርካ ይዝምረልና ነይሩ። ገለ እዋን እንታይ ይገብር ነይሩ? ንኳኳት ኣዚዙ። ገለ እዋን ንሒደት እናብዝሐ ምሽ? ኣብኡ ጥራይ ግን ኣይኮነን ተደሪቱ። እግዚኣብሔር ኣምላኽ ዝተመስገነ ይኹን። መገዲ ኣምላኽ ኣብቲ መጀመርታ እዋን ኣዳምን ሄዋንን ካብ እግዚኣብሔር ምስ ዓለዉ እሞ ካብኡ ምስ ወደቑ፣ ካብ ሽዑኡ ኣትሒዙ እግዚኣብሔር እንታይ ዝገብር ነይሩ? ናይ ምድሓን መገዲ ይፈጥር ነይሩ እዩ ኣብ ነፍሲ ወከፍ እዋን። ንኣብነት ኖህ እንታይ ኢልዎ? ኖህ ምስ ኣምላኽ ምስ ተመላለሰ ወይ ከዓ ኣብ ቅድሚ እግዚኣብሔር ንኣምላኽ ምስ ፈርሀ እንታይ ገይርዎ ንኖህ? ተዛሪብዎ። ማይ ኣይሂ ክሰድድ እየ፣ እዚ ህዝቢ እዚ ከምዚ ኮይኑ ኣሎ፣ ስለዚ ንስኻ ከምዚኦም ጌርካ ውፃእ። እንታይ እዩ እዚ? ምድሓን እዩ። ኣምላኽ ይመስገን፣ ምድሓን እዩ። ሃሌሉያ። እሱ ኸኣ ንኣምላኽ ስለ ዝተኣዘዘ ብእምነት ወፂኡ። ድሕሪኡ ከመን መፂኡ? ኣብርሃም መፂኡ። ሓቂ ዶ? ውፃእ ካብዚ ህዝቢ እዚ፣ እቲ ደይእዘዝ ህዝቢ ኣብ ማእኸልካ ኣሎ፣ ካብዚ ውፃእ፣ ናብታ ኣነ ዘርእየካ ኺድ። ከይዱ። ንሱ ኸኣ እንታይ ኮይኑ? ንብዘሎ ዓለም ንበረኸት ምኽንያት ኮይኑ። ሓቂ ዶ? እስከ ውሉድካ ቁፀሮም እስከ ነዞም ከዋኽብቲ ናብ ምባል በፂሑ ምሽ? ከምኡ ኮይኑ። ከምኡ ብያዕቆብ ገይሩ ቀፂሉ፣ 12 ወሊዱ። ብድሕሪኡ ከምኡ እናገበረ ብይሁዳ እናቐፀለ ኸይዱ። እግዚኣብሔር እንታይ እዩ ዝገብር? ምድሓን፣ ምድሓን፣ ምድሓን እናገበረ እዩ ዝኸይድ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ሃሌሉያ። ንሪኦ እንድሕር ኣለና ኮይና ኩሉ ግዜ ዋላ እውን እስራኤላውያን እንተበደሉ፣ ዋላ እውን ዓለም ካብኡ እንተዓለወት፣ እግዚኣብሔር ግና ምድሓን፣ ዋላ ሒደት ይኹኑ፣ ምድሓን፣ ምድሓን ንሰብ ጠቕሊሉ ከየጥፍኦ ምእንቲ ምድሓን እናገበረ፣ ምሕረት እናገበረ፣ ምድሓን እናገበረ እዩ ዝኸይድ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሰብ እዚ ኩሉ ኣምላኽ ዝገበረሉ እናስተውዓለ እንከሎ፣ ድሕሪ ቁሩብ ደቂቕ ግን ነቲ ናይ ኣምላኽ ከኣልነት ስለ ዝርስዖ፣ እግዚኣብሔር እንታይ ክገብረሉ ነይርዎ? ናይ ግድን ቀጻሊ ኢንተርፊር ክገብር ኣለዎ፣ ክኣቱ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ነቲ ንሱ ብመልክዕና ከም ምስልና ሰብ ንግበር ዝበሎ ምእንቲ ከየጥፍኦ ብሰንኪ ሓጢኣቱ ኢሉ እግዚኣብሔር ምድሓን እዩ ዝገብር። ናይ እግዚኣብሔር መንገድታቱ ፍሉይ እዩ። ኣነ ዘደነቐኒ ኣብዚ ክንሪኦ ከለና ናይ እግዚኣብሔር ናይ ምድሓን መገዲ ዝተፈላለየ መገዲ እዩ ዝጥቀም ነይሩ። ሕጂ እውን ነስተውዕሎ እሞ ብምሉእ መጽሓፍ ቅዱስ ብፍላይ ብሉይ ኪዳን እንድሕር ኬድና ርኢናዮ እግዚኣብሔር ኣምላኽ ዝተመስገነ ይኹን። ሕጂ ዝተጠቀመላ መገዲ ኣብቲኣ ዳሕራይ ኣይደግማን እዩ ነይሩ። ኣይደግሞን እዩ እግዚኣብሔር ምድግጋም ገለ መለ። ምኽንያቱ እቲ ናቱ ናይ ተኣምራት ወይ ከዓ ናይ ምግባር ከኣልነቱ ሲ ደረት ዘይብሉ ስለ ዝኾነ፣ ምሽ ዶ? ደረት ዘይብሉ ኣምላኽ ስለ ዝኾነ፣ ዕምቆት ይኹን ምንውሑ ምስፍሑ ብኩሉ መለክዒታት ከይድኩም እዚ ኣምላኽ እዚ ደረት ስለ ዘይብሉ እቲ ዝገብሮ ዝነበረ ነገራት ዝተፈላለየ እዩ ነይሩ። ኣሜን። ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ንኣብነት ንውሰድ። ንኣብነት ንጊዶን ነቲ ተሓቢኡ ብሰንኪ ምፍራሕ ተሓቢኡ ታሽሙ ዝዘብጥ ዝነበረ ሰብ ብኡ ተጠቂሙ ብ300 ሰባት ገይሩ ካብ 30,000 ሰባት ሲ ናብ 300 ፅሪዎም። እግዚኣብሔር ኣምላኽ ዝተመስገነ ይኹን። ምእንቲ ካብ ምብዛሕ ሰራዊት እዩ ከይበሃል። እግዚኣብሔር ኣምላኽ ዝተመስገነ ይኹን። በዚኦም ገይሩ ግን ንሚድያን እንታይ ገይርዎም? ዳዕሚኽዎም። ኣሜን። ኣምላኽ ይመስገን። ሃሌሉያ። ግን ብጊዶን ከምዚ እንተ ደኣ ገይሩ ብሲምሶን ከ እንታይ ይገብር? መንጋጋ ኣድጊ ገይሩ እዩ ሽሕ ደጥፍእ። እግዚኣብሔር ኣምላኽ ዝተመስገነ ይኹን። ኣገባቡ ትሪእዎ ኣለኹም? በበይኑ እዩ። ንሙሴ እንተ ደኣ ባሕሪ መቒሉ ኣሳጊርዎ፣ ንኢያሱ ከ እንታይ ይገብሮ? ማይ የድርቆ። እግዚኣብሔር ኣምላኽ ዝተመስገነ ይኹን። መገድታቱ ፍሉይ እዩ እዚ ኣምላኽ እዚ። በቃ መወዳእታ የብሉን ኣሕዋተይ፣ መወዳእታ የብሉን። ንዓና ከመይ ገይሩ ኣሳጊሩና እዚ ኩሉ ነገራት፣ እዚ ኩሉ ንሓልፎ ዝነበርና፣ እዚ ኩሉ ሕጂ ዋላ ኣብዛ ሰዓት እዚኣ ንሓልፎ ዘለና ነገራት ከማሲ እግዚኣብሔር ከመይ ገይሩ ኣሳጊርና ሲ ኣነ ንስኹምን ኮፍ ኢልና እንተ ደኣ ኣዕሊልና በበይኑ እዩ። በቃ ንዓይ ዘሳገረኒ ካልእ፣ ንዓይ ዘርኣየኒ ተኣምራት ካልእ፣ ከኣልነቱ ዘርኣየኒ ካልእ፣ ንዓኻ ዘርኣየካ ካልእ። ኣይትድነቑን? ኣይገርመኩምን እዚ ኣምላኽ እዚ? እዚ ኣምላኽ እዚ ሲ ብዛዕባ እቲ ከኣልነቱስ ደረት ዘይብሉ ኣምላኽ ምዃኑ ሙሉእ መዓልቲ ከማን ክንምስክር ምውዓልና። እግዚኣብሔር ይመስገን። ሃሌሉያ። ውሽጥኹም ምትንከፍ ይህሉ፣ ኣነ እውን ውሽጠይ ተተንኪፈ ኣለኹ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ ዝገበረልካ፣ ዘሕለፈካ ብግብሪ፣ ዝተዛረበካ ከይተረፈ ብግብሪ ስለ ንፈልጦ ማለት እዩ። ኣብ ውሽጥና ስለ ዝፍለጠና ናይዚ ኣምላኽ እዚ ከኣልነቱ ኣሜን። መን ምዃንካ ብዘየገድስ፣ በቃ ኣበይ ጸኒሕካ ኣበይ ኔርካ ገለ መለ ግደፍዎ እሞ፣ እግዚኣብሔር ግና ምሕረተኛ ኣምላኽ ስለ ዝኾነ ከመይ ገይሩ የሳግር። እግዚኣብሔር ኣምላኽ ዝተመስገነ ይኹን። ሕጂ እግዚኣብሔር እቲ ናይ ምድሓን መገድታቱ ቀጺሉ ቀጺሉ ትዝክርዎ ኢኹም። ንኣብነት ምናልባት ቁሩብ እንድሕር ትንክፍ ኣቢልናዮ፣ ሙሴ ምሽ ወዲ ጓል ንጉስ ተባሂሉ፣ ወዲ ጓል ንጉስ ምስ ኮነ ብሙሉ ጥበብ ናይቲ ዓዲ ተማሂርዎ እዩ፣ ናይ ግብፃውያን ምሽ። ኣብቲ እዋን እቲ እቶም ናይ ግሪክ ፈላጣት ዝበሃሉ ከይተረፉ እዮም ኣብ እስክንድርያ ከይዶም ዝመሃሩ ነይሮም ምሽ። እዞም መፅሓፍ ቅዱስ ዘፅንዑ መቸም ከምኡ እዮም ዝብሉና። ኣብቲ ታሪክ ክትሪእዎ ከለኹም ብሙሉኦም እቶም ፈላጣት ፕሮፌሰራት ዝበሃሉ ጥበበኛታት ዝበሃሉ ኣብ እስክንድርያ መፅኦም ዝመሃሩ። ስለዚ ሙሴ እንታይ እዩ ነይሩ ማለት እዩ? በዚ ናይዚ ሕጂ እዋን ተሪእናዮስ PhD ገለመታት ኣብ መዓት ዲግሪ ዘለዎ ሰብ እዩ ነይሩ ማለት እዩ። ኣምላኽ ይመስገን፣ ኣምላኽ ይመስገን። ሽዑ እዚ ሙሴ ግን እንታይ ገይሩ? ኣይ ኣነስ ካብ ምስዚኦም ምዃን ምስ ህዝበይ ምዃን ይሕሸኒ ኢሉ። ምስኦም መዓት ክብል ኢሉ። ሽዑ ብኢዱ ሓደ ነገር ክገብር ወሲኑ። ሓቀይ? እስኪ ኢሉ ነዚ ሓወይስ እንታይ ክገብር እዚ ሃርሞ ኢሉ ኣምፃ ኣቢሉ ጥዋዕ ኣቢልዎ ንሓደ። መገዲ ኣምላኽ ግና ከምኡ ኣይኮነን። መገዲ ኣምላኽ ግና ካሊእ እዩ ነይሩ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ይመስገን። መገዲ ኣምላኽ ሓደ ብምቕታል ክልተ ብምቕታል ገለ መለ ሙሉእ መዓልቲ ክንደይ ዓመታት ክንደይ ዘመናት ክወስደልካ እዩ። ቃልሲ ኤርትራ ከማን 30 ዓመት ወሲዱ። ሓቀይ ዶ? ሕጅስ ሕሰብዎ። ክንደይ ክትእክብ ኢኻ ሽዑ፣ ክንደይ ግሩፕ ክትገብር ኢኻ ምሳኻ፣ ገሊኦም ይሰማምዑ ገሊኦም ኣይሰማምዑን፣ ክንደይ ገጠምጠም፣ ናይ ምሕደራ ሽግር ኣሎ፣ ናይ ኢኮኖሚ ሽግር ኣሎ። ምስ ክስቶ ክትዛረብ፣ መዓት ነገር እዩ ዘሎ። ሓቀይ? ብሙሉእ ሪቮሉሽንስ ተባሂሉ ተገይሩ ዘሎስ ርኢናዮ ኢና። መዓት ሽግራት፣ መዓት ገልጠምጠም፣ መዓት ምጥፋእ፣ መዓት ገለ እዩ ዘሎ። ነዚ ክንድዚ ዝኣክል ልዕሊ ሚልዮን ዝኣክል ህዝቢ ዝነበረ ከዓ ከተውፅኦ ክኸብድ ይኽእል እዩ። እግዚኣብሔር ግን ዝተዛረቦ ቃል ኣለዎ። ከድሕነኩም እየ። ሓቀይ? ከድሕነካ እየ። ከድሕነኩም እየ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንሙሴ ወሲዱ ኣብ በረኻ ክምህሮ ነይርዎ። እኖ ካብ ክእለትካ ኣይኮነን፣ እንታይ ዳ እዩ? ካባይ እዩ። ኣምላኽ ይመስገን። ስለዚ ከም እንደገና ልኢኽዎ፣ በትሪ ሂቡ ሰዲድዎ ገይሩ፣ 10 ትእምርትን ተኣምራትን ከዓ ገይሩ ኣብ ናይ መወዳእታ ከውፅኦም ከሎ ንርኢ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዝኾነ ይኹን ሰዓት ባሕሪ ተገተረ ኮይኑ ድሕር ተሰሚዕካ መገዲ ኣምላኽ ፍሉይ እዩ። ኣሜን። ዋላ ኣብቲ ማእኸል ባሕሪ መገዲ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ኣብዚ እንታይ ኢሉ ኣሎ? ብኣሰር ኣሰር ዘይርከብ እዩ። ሓቂ? ብኣሰር ኣሰር ኣይርከብን እዩ። ሕጂ እንታይ ማለት እዩ መሲልኩም? ኣነ ዝኸድክዎስ ደድሕረይ መጺኹም ክትብልዎ ከለኹም ማለት እዩ። ክትስዕብዎ ከለኹም ማለት እዩ። ኣሰር ኣሰር እናረኣኻ ትኸዶ። ብማእኸል ባሕሪ ግን ኣሰር የለን። ያ። እግዚኣብሔር ብዝኸዶ መገዲ ሲ ክትረኽቦ ኣይትኽእልን ኢኻ። ዋላ እውን ኣብ ምድረ በዳ እንድሕር ትኸይድ ነርካ ኾንካ፣ ኣብቲ ምድረ በዳ ኣሰር ንኸይርከብስ ብምንታይ እዩ ዝሽፈን? ንፋስ ምስ መጸስ እቲ ኣሰርካ ብምሉእ እዩ ዝሽፈን። ኣብኡ ግና እግዚኣብሔር መገዲ ኣለዎ። ኣምላኽ ይመስገን። ኣሜን። ኣብኡ እግዚኣብሔር መገዲ ኣለዎ። ኣምላኽ ይመስገን። ኣብቲ ዘይከኣል፣ ዘይከውን እዩ። እዚ ከመይ ገይሩ ክኸውን ይኽእል? ኣብ ዝተባህለሉ እዋን ከ እግዚኣብሔር እቲ ዝዓበየ ምድሓን ገይሩ። ኣምላኽ ይመስገን። ኣሜን። እቲ ዝዓበየ ምድሓን ተፈጺሙ። ብምሉኡ ህዝቢ እስራኤል ድሕሪ ሪኢኹም ምኾንኩም ካብ ብሉይ ኪዳን ናብ ሓድሽ ኪዳን ክንሰግር ከለና ንሪኦ፣ እቲ ናይ 400 ዓመታት ገለ ንብሎ ዘለና፣ ከምኡ እቶም ፈሪሳውያን ልክዕ በታ ዝኸድዋ ዝነበሩ መገዲ ክኸዱ እዮም ዝደልዩ ነይሮም። ብምሉኡ ኸዓ ናብ ጥፋኣት እዩ ክኸይድ። ምስ እግዚኣብሔር ወላ ሓንቲ ዘራኽብ ስለ ዘይነበሮም እኳ እዩ ወላ ሓንቲ ነገር ዘይተጻሕፈ። ኣይተጻሕፈን ወላ ሓንቲ ነገር። ምኽንያቱ ንሳቶም ምስ እግዚኣብሔር ዘራኽብ ወይ ምስ እግዚኣብሔር ዝኾነ ህይወት ወላ ሓንቲ ይነበሮምን። ምምጻእ የሱስ ክርስቶስ ጥራይ እዩ ከም ብሓድሽ፣ ሓድሽ ኪዳን ከም ዝጸሓፍ ተገይሩ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ዮሃንስ ተላኢኹ፣ የሱስ ክርስቶስ ከኣ መጺኡ፣ ልክዕ ከምቲ ዝተባህለሉ፣ ከምቲ ተጻሕፈሉ። ሕጂ በቲ ናቶም ኣካይዳ ነይሩ እንተዝኸውን፣ ጸልማት እያ ነይራ ኩላ። ንሳቶም ከኣ ብኡ ስለምንታይ ዘይከድና ኢሎም እዮም ንየሱስ ክርስቶስ ኮረምሉ። ሓቂ ዶ? ብኡ ስለምንታይ ከምቲ ዝነበርናዮ እታ ኮይና ዘይከድና? ንሱ ኸኣ ይነግሮም ነይሩ፣ "እዚ ትገብሩ፣ እዚ ትገብሩ፣ እዚ ትገብሩ፣ ካብ ኣምላኽ ዘይኮነ ነገራት ትኸዱ ኣለኹም። ሕጂ ከምዚ ግን ኪዱ። ኣምላኽ ግና ንዓይ ልኢኽልኩም ኣሎ።" እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ካብቲ ናይ ጸልማት ህይወት ናብ ናይ ብርሃን ህይወት ተሳገረና ኣምላኽ ስሙ ይባረኽ። ኣሜን። ንዓይን ንዓኻትኩምን ሓድሽ ኪዳን ከም ዝምልከተና ዝገበረ ኣምላኽ ስሙ ይባረኽ። ኣሜን። ስሙ ይባረኽ። ብሓቂ ኣሜን። እግዚኣብሔር ኣብ ሓሳብ ሰባት ዘይተሓስበ ነገር ፈጺምካ ከማንሲ ቅድሚ ሕጂ ዘይተገብረ ነገር ስለ ዝኾነ በየናይ መገዲ እዩ ዝኽየድ፣ ከመይ ጌርካ እዩ ኸ ዝርከብ ኢልካ ክትረኽቦ ዘይከኣል ዝነበረ ነገር ኣሜን። እግዚኣብሔር ግና ክውን ገይርዎ። ኣሜን። ኣባና ተፈጺሙ ንሪኦ ከ ኣለና። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ስለዚ፣ እንታይ ክብል ደልየ? ምናልባት፣ ሕጂ ድኾነ ነገር ኣብ ኣእምሮና ከምቲ ንሕና ዝሓሰብናዮ ነገር ስለ ዘይኮነ፣ በቲ ንሕና ዝተጸበናዮ መገዲ ኣምላኽ ስለ ዘይመጸና፣ ኣምላኽ ኣይሰርሕን እዩ፣ ወይ ኣምላኽ የለን፣ ወይ ኣምላኽ ራሕ ኣቢልኒ እዩ፣ ወይ ኣምላኽ ጠንጢንኒ እዩ፣ ወይ እግዚኣብሔር ረሲዕኒ እዩ ከይንብል። ኣሕዋተይ፣ እግዚኣብሔር ብብዙሕ መገዲ እዩ ዝግለጽ። ብኣሰር ኣሰር ከኣ ኣይርከብን እዩ መገዱ። እግዚኣብሔር ኣምላኽ ዝተመስገነ ይኹን። ልክዕ ንምንታይ ከምቲ ንመራሒ ዝገበርካሉ ዘይገበርካለይ፣ ከምኡ ይኮነን መገዱ እግዚኣብሔር። መገዱ ከምኡ ይኮነን። ኣምላኽ ይመስገን። እግዚኣብሔር በታ ዝጸዋዕካዮ ሰዓት ይርከብ እዩ። ብምንታይ ይመጸካ ግን እንታይ ክትገብር ዘለካ ጥራሕ? ክትጽበዮ ጥራሕ እዩ ዘለካ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ኣእምሮኻ ክፉት ክኸውን፣ ልብኻ ክፉት ክኸውን፣ እቲ መንፈስ ቅዱስ ዝሃበና ነገር ድማ እዚ እዩ። ክፉታት ክንከውን ምእንቲ እዩ። ኣሜን። ኣምላኽ ይመስገን። ምኽንያቱ መገድታት እግዚኣብሔር ክንግምቶም ስለ ዘይንኽእል፣ በዚ እንተመጸ ወይ በዚ እንተመጸ ከይንስእኖ ምእንቲ፣ ኩሉ ግዜ እንታይ ክንከውን ምእንቲ? ድልዋት ክንከውን ምእንቲ። ምኽንያቱ መገድታቱ ፍሉይ እዩ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ኣሜን። እቲ ናይ ምድሓን መገድታቱ ሲ ከምቲ ዝረኣናዮ፣ ካብ ድንግል ዶ ደኣ ቆልዓ ውለድ እዩ ኢሎም እዮም ዝሓቱ ሰባት፣ ምሽ? ካብ ድንግል ዶ ደኣ ቆልዓ ውለድ እዩ? ኣንተ ካልእ ካብ ሰብ ካልእ ሰብኣይ ደኣ ወሊዳቶ ከይትኸውን ገለ መለ ኢሎም ናብ ካልእ ይኸዱ፣ ምሽ? እግዚኣብሔር ዝበሎ ግን ይኸውን እዩ። ኣምላኽ ይመስገን። መገድታቱ ፍሉይ እዩ። ኣምላኽ ይመስገን። ኤልሳቤጥ እኳ ከይተረፈት ኣብ እርጋና ዝጠነሰት ደኣ እሞ እንታይ ክትብሉና ኢኹም? ሳራይ እኳ ደኣ ኣብ መበል 90 ዕድሚኣ ዝወለደት ደኣ እንታይ ክትብሉና ኢኹም? መገዲ እግዚኣብሔር ፍሉይ እዩ። ኣሜን። እግዚኣብሔር መገድታቱ በቲ ናትና ኣተሓሳስባ ክግመት ኣይክእልን እዩ። ኣሜን። ኣብኡ እንታይ ንግበሮ? ኣይንሓጽሮ ወይ ከዓ ኣይንቁረጾ፣ ጠጠው ኣይነብሎ። ምኽንያቱ እግዚኣብሔር ብዝመጸሉ እዋንሲ ከይንስእኖ። ልክዕ ከምቲ ኤልሳዕ እንታይ ገይሩ? ምሽ በቃ ሕጂ እዞም 450 ነቢያተይ እምበኣር ቀርዲድካዮም፣ ጽባሕ ከኣ ንዓኻ ከምኡ ክገብረካ እየ ኢላቶ ኤልዛቤል። ንዓኻ ከምኣ ክገብረካ እየ። ተዘይገበርኩኻስ፣ ኣምላኽ ኣቦታተይ ከምዚ ግበሩኒ ዶ? ከምዚ ግበሩኒ ዶ ኢላቶ። እሱ ኸዓ ጎዩ፣ ሃዲሙ ኸይዱ፣ ናብ ሆሬብ ገጹ ኸይዱ፣ ኣብኡ ተሓቢኡ፣ ኣብኡ ኸዓ ክልዖ ደቂሱ እንታይ ገብር? እንታይ ገብር ነይሩ? በቃ ኣነ በይነይ ተሪፈ። ውሰደኒ፣ በቃ ውሰደኒ። ሕጂ በቲ ናቱ ዝሪኦ ዘሎ ነገር እንድሕር ርኢናዮ፣ ሓደ ነቢ ጥራይ እዩ ዘሎ ኣብ እስራኤል ማለት እዩ። በቲ ኤልሳእ ዝዛረቦ ዘሎ ሓደ ነቢ ጥራይ እዩ ዘሎ። ኣነ በይነይ ተሪፈ፣ ውሰደኒ፣ ወላ ሓደ ካልእ የለን። እግዚኣብሔር ግን እንታይ ኢሉ መሊስሉ? ንበዓል ዘይሰግዱ ክንደይ ኣለውኒ? 7000 ደኣኽሉ ኣለውኒ። እግዚኣብሔር መገዱ ፍልይ ዝበለ እዩ። ፍሉይ እዩ እግዚኣብሔር። መወዳእታ ኸዓ የብሉን። በቲ ናትና ንዕቅኖ ኣእምሮናስ ኣይንሓዞ። ኤልሳእ ጸልዩ፣ ኤልያስ። ኤልያስ ፍሎት፣ ኤልያስ ጸልዩ፣ 3 ዓመትን ፈረቓን እንድሕር ማይ ዓጊትዎ ብሓደ ቦታ፣ ኢያሱ ጸልዩ ኸዓ ፀሓይ ጠጠው ይብላ። እግዚኣብሔር ይመስገን። ኣሜን። መገዱ ፍሉይ እዩ ኣሕዋተይ፣ ኣሜን። ፍሉይ እዩ ኣሕዋቱ። ምክንያቱ ሲ ኣብቲ መገድታት ውስጥ ከምዚ ክኸውን እዩ ኢልካ ፕሬዲክት ትገብሮ ወይ ከዓ ኣቐዲምካ ትዛረበሉ ትኽእል። በዚ ጥራይ እዩ ዝመጽእ ወይ ከዓ በዚ ጥራይ እዩ ዝርከብ ትብለሉስ ኣይኮነን። ኣሜን። ምድሓን ከማን ዓብይ ነገር እዩ። ኣብ መንጎናን ኣብ መንጎ ኣምላኽን ተሓሲቡ ዘይፈልጥ መንገዲ ተፈጢሩ። እግዚኣብሔር ኣምላኽ ዝተመስገነ ይሁን። ኣሜን። ክብሪ ንስሙ ይኹን። እግዚኣብሔር መገዲ ኣለዎ። ኣሜን። እግዚኣብሔር ኣብ ጉዳይካ፣ ኣብ ነገርካ፣ ኣብ ኩሉ ነገር መገዲ ኣለዎ። እግዚኣብሔር ካብ ጸጋ ናብ ጸጋ፣ ካብ ህይወት፣ ካብ ዕቤት ናብ ዕቤት ከሳግረካ መገዲ ኣለዎ። ከምቲ ናይ ትማሊ ጥራይ ኣይኮነን፣ ሓድሽ መገዲ ኣለዎ እግዚኣብሔር። ዘይሓሰብናዮ መንገዲ ኣለዎ እግዚኣብሔር። ኣሜን። ስሙ ብሩኽ ይኹን። ኣሜን። ኣብ መወዳእታ እታ ዝገለጻ፣ ሓሳብ ኣምላኽ እያ ትብል። ሓሳብ ኣምላኽ እንታይ ኢሉ ሽዑ? ፍርዱ ክንደይ ኣስኣሰረ ዘይርከብ መገዱ ምስ በለ፣ ሓሳብ እግዚኣብሔር ዝፈልጥ ከመን እዩ ምስ በለ፣ ሕጂ እታ ናይ መወዳእታ፣ መጠቓለሊት ክትኮነና፣ ሓሳብ ኣምላኽ እንታይ እዩ? ሓሳብ ኣምላኽ ካብ መጀመርታ እንታይ እዩ ኣሕዋተይ? ምድሓን እዩ። ሓሳብ ኣምላኽ እንታይ እዩ? ድሓን እዩ። ሓሳብ ኣምላኽ እንታይ እዩ? ጽቡቕ እዩ፣ ሰናይ እዩ። እግዚኣብሔር ኣምላኽ ዝተመስገነ ይኹን። ብምሉኡ ካብ መጀመርታ ክንሪኦ ከለና፣ ዋላ እኳ ሰብ እንተበደለ፣ ዋላ እኳ ሰብ ካብ ኣምላኽ እንተረሓቐ፣ እግዚኣብሔር ግና እንታይ ገብሮ? ብምሕረቱ ገይሩ የቕርቦ። ኣሜን። ብምሕረቱ ገይሩ የቕርቦ። ንዓ ናብዚ ደኣ እናበለ፣ ናብቲ ንዓኻ ዝሕሸካ ንዓ እናበለ፣ ክሳብ ሕጂ ንብምልእቲ ዓለም ብምሕረቱ እንታይ ገይርዋ ኣሎ? ጸይርዋ ኣሎ። እግዚኣብሔር ይመስገን። ጴጥሮስ እውን ከምኡ እንድዩ ዝብል፣ ምናልባት ኩላቶም ናብ ምሕረት ክመጹ፣ ናብ ንስሓ ክመጹ ይጽበዮም። ኣሜን። ሓቂ ዶ? ብምሉኡ ሰብ ናብ ንስሓ ምእንቲ ክመጽእ እዩ እግዚኣብሔር ዝጽበዮ ዘሎ። ብምሉኡ ምእንቲ ናብ ኣምላኽ ክመጽእ፣ ሲኦል ምእንቲ ክትዕጾ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ቀዳማይ ቆሮንቶስ 2 በዚኣ ክውድኤ፣ እግዚኣብሔር ኣምላኽ ዝተመስገነ ይኹን። ቀዳማይ ቆሮንቶስ፣ ሃሌሉያ። ቀዳማይ ቆሮንቶስ 2፣ ኣብ ከባቢ ካብ 9 ንጀምር። ግናኸ ከምቲ ጽሑፍ ዝብል፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም። ሽዑ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንኣና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተ ዘይኮይኑስ፣ ኣብ ሰብ ዘሎ ነገር ዝፈልጥከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተ ዘይኮይኑስ፣ እቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ኣሜን። ንሕና ኸኣ ኢሉ ሽዑ መንፈሳዊ ምስ መንፈሳዊ እናላገብና ንኸይድ ኢሉ። ስለዚ እንታይ ይብለና ኣሎ ኣብዚ? ክልተ ነገር። እቲ መንፈስ እንታይ ይገብረና ኣሎ? መዓሙቕ ኣምላኽ ይምርምር እዩ። ሓቂ ዶ? ስለዚ እዚ ኩሉ ከመይ ኢሉ ይምርመር፣ ከመይ ኢሉ ይኸውን፣ ከመይ ደኣ እዩ ክኸውን ኢልናሲ ጠልጠል ንብለሉስ ኣይኮነን። እግዚኣብሔር መገዲ ፈጢሩልና እዩ። ኣምላኽ ይመስገን። ኣሜን። ኦሬዲ እቲ መንፈስ ቅዱስ፣ እቲ መዓሙቕ ኣምላኽ ዝምርምር መንፈስ ኣባና ኣሎ። ስለዚ ኣብ ኣምላኽ ዘሎ ሓሳብ ንኽንፈልጥ ንዓና እንታይ ኣይገብረናን እዩ? ኣይሽግረናን እዩ ማለት እዩ። እንታይ ምውካስ ጥራሕ እዩ ዘድልየና? ነዚ መንፈስ እዚ፣ ነዚ መንፈስ ቅዱስ እዚ ምውካስ እዩ ዘድልየና። ስለዚ እግዚኣብሔር ኣምላኽ ዝተመስገነ ይኹን። መገዲ እግዚኣብሔር ፍሉይ እዩ። እግዚኣብሔር በቲ ንሱ ዝመጸሉ መገዲ ንጸበዮ። እግዚኣብሔር ኩሉ ግዜ ንጸበዮ፣ መገድታቱ ከዓ ፍሉይ እዩ፣ ከገርመና ድማ እዩ። ልዕሊ ኩሉ ግና መወዳእታ ዘይብሉ ሃብቱ፣ ጥበቡ፣ ፍልጠቱ፣ ፍርዱ፣ መገድታቱን ሓሳብ ኣምላኽን ኩሉ ግዜ እናስተንተና ብኡ ኸዓ እናተሓጎስና ንእግዚኣብሔር ድማ እናመስገናዮ እናባረኽናዮን ልዕል እናበልናዮን እናሰገድናሉን ክንነብር እግዚኣብሔር ጸጉ የብዝሓልና። ስለዚ ንጸሊ ኣሕዋተይ፣ እግዚኣብሔር ኣምላኽ ዝተመስገነ ይኹን።